ነዚኣ ክብል ኢለ ዕድል ዝሃብኩምኒ ከዓ ብጣዕሚ የመስግነኩም። ኣጆኽን ከዓ ዋዕሮታት ኣለና ኣብ ጎንኽን ማለት እዩ። Thank you. Mic free. ኦኬ፣ ታንክ ዩ፣ ታንክ ዩ ክቡራት ኣሕዋት። ፅቡቕ እዩ። ዝያዳ መረዳእታ፣ ዝያዳ መግለፂ፣ ሞር ሕቶታት ክመፅእ እውን ስለ ዝኽእል ሓጋዚ ክኸውን ይኽእል እዩ። እስከ ደባይዋ ፋክስ መስለኒ ከነውርዳ እሞ ደባይዋ ጎብለል ኣለኻ ተኾንካ ደባይዋ ጎብለል ክሓተለይ እታ ሕቶይ ፅሒፈ ሰዲደሉ ኣለኹ ኢላትኒ። ጎብለል ኣለኻ ዶ? ከነውርዳ ደባይዋ ጎብለል። ቀይሕ የብልካን ጎብለል። ጎብለል ቀይሕ የብልካን። ይስማዕ ኣለኹ ቶኽ? ይስማዕ ኣለኹ ኣሕዋት? ጎብለል፣ ኦኬ፣ ክወርድ እየ ኣነ። ትስማዕ ኣለኻ፣ go on. ኦኬ፣ ታንክ ዩ። ሰላም ሰላም ኩላትኩም ክቡራት ኣዴታትናን ኣሕዋትናን ኮላይ እንኳዕ ብደሓን መጻኽን። ብጣዕሚ እናመስግነክን። ኣነ መልእኽቲ እያ መጺኣትኒ ማለት እያ ካብ ዱባይዋ። ደቂ ኣንስትዮ ኣዴታትናን ኣሕዋትናን ሲ ኣብዚ ቃልሲ ብዙሕ ነገር ትገብራ እኽን እሞኒ ከምዚ ሕጂ ተበጊስክኖ ዘለኽን ጥርናፈ ንኽትገብራ በዚ ሽም ሕድሪ ጀጋኑና በዚ ሩም እዚ ንዘን ውድባት ኩለን ፋሕ ኢለን ዘለዋ ዳርጋ ኩላትክን ኣብቲ ውድባት ስለ ዘለኽን ኣኪብክን ኣብዚ ሩም ሓንቲ መዓንቲ ንክተምፅኦም ንልምነክን ትብል ኣላ። እንሻላ እዚኣ ሕቶ እዚኣ በሪሃትክን ንክትከውን። ማለተይስ ንስኻትክን መብዛሕትኽን ኣዴታት ኣብዚ ቃልሲ ኣብ ናይ ውድባት ስለ ዘለኽን እዘን ውድባት ኩለን ፋሕ ኢለን ዘለዋ ኣብ ሓደ መኣዲ ኣምፂና ክነሰማምዐን ምእንቲ እዚኣ ከም ገለ ጌርክን ኣኪብክን ሓንቲ መዓንቲ ቆፀሮ ጌርክንስ ናብዚ ሕድሪ ጀጋኑ ሩም ወከልታት ሒዝክን ወይ ክታምፃ ፃዕራ ትብለክን ኣላ። ኣብዚኣ መልሲ እንተኾንና ክንፅበ ኢና። ታንክ ዩ ኣኔለ። ኦኬ፣ ኣጋይሽና። ኣለኹ ኣለኹ፣ ሓይሊ መንእሰይ መፅእ ኣለኹ። መፂእ። Go on. ስማዕ ኣለኹ። እስኻ እውን ከማና ኢኻ ትወድቕ ትትስእ ዘለኻ። እስማዕ ኣለኹ ዶ? ስማዕ ዶ ኣለኹ ክቡራት ኣሕዋት? ሕጂ ወዲቕኪ። ኦ፣ ትሰምዕ ኣለኺ። ያ ሳትር፣ ያ ሳትር። ለኪምካ እያ እዛ ሞባይል ናተይ ከማ። ኦኬ፣ ብጣዕሚ የቐንየልና ደባይዋ። ብቓል ክተንሰምዖ ነርና እዚ ቃላት እዚ ከመይ ደስ ምበለና ከም ጓል ኣንስተይቲ። ምክንያቱ ትብዓት ናትክን ወይ ከዓ እቲ ሓልዮት ናትክን እቲ ምትብባዕክን እዚ ኩሉ ስለ ዘድልየና ብድምፅኺ ሰሚዕናያ ተንኸውን ፅቡቕ ነይራ። ግን ደሓን እያ፣ ብተዘዋዋሪ መንገዲ መፂኣትና ኣላ እዛ መልእኽቲ ማለት እዩ። ሓይብቲ ንሕና እውን ንሱ እንዲ ፃዕርና። ምክንያቱ ስማዕ ኣለኹ ዶ? ስማዕ ዶ ኣለኹ? በይነይ ይልፍልፍ ከይህሉ። ስማዕ ዶ ኣለኹ? ያ፣ ትስማዒ፣ ቀፅሊ። ክልቴና ኣውዲቕናያ ጎብለል፣ ክልቴና ኣውዲቕናያ። መንሱራ ኣለኺ ዶ? ትሰምዕዋ ኣለኹም ዲኹም? ኣነ ሰምዓ ኣለኹን። ክብርቲ ሓፍትና ኣለኺ ዶ? ፍረወይኒ ትስምዕ ኣለኺ? ፍረወይኒ ኖ፣ ወዲቕኪ ኣለኺ ፍረወይኒ። ኦኬ፣ ስማዕ ኣለኹ ድየ? ሕጂ መፂኺ ኣለኺ፣ ሕጂ መፂኺ ኣለኺ። ምልክት መስለኒ ደንጉዩ መፅኣኪ ኣሎ። እንታይ ፈሊጠ እንዳውደቐትኒ እንድያ። ኦኬ፣ እሞ ብጣዕሚ ደስ ኢልና እቲ ዝሃብክልና መብርሂና ንሱ እዩ ድሌትና። ምክንያቱ እዚ ተበጊስናሉ ዘለና ተበግሶ እውን ብከምኡ እዞም ኩለን ውድባት ኣብ ሓደ ኮፍ ኣቢልካ ሲቪካዊ ማሕበራት ድዩ ውድባት ድዩ መንእሰያት ድዩ ኩሉ ኣብ ሓደ ኮፍ ኣቢልካ ይሂን ምሂን ንኽነብሎም እዩ። ከምታ ዝበልክና ከዓኒ እንሻላህ ኣብ ዝመፅእ ግዜ ናይ ወርሒ 3 እቲ ድሕሪ ሰሚናርና ዕዉት ዝኾነ ሰሚናር ጌርና ኣብ ሓደ ተጠርኒፎም ኣብዛ ናይ ፓልቶክ ናይ ደለይቲ ፍትሒ ሕድሪ ጀጋኑ ኣብኡ እክብ ኣቢልና ከነምፆም። ኣይ ሆፕ እዚኣ እያ ትምኒትና እሞ እዛ ናይ ወርሒ 3 ንዓኣ ኢና ንፅዕረላ ዘለና። ኩሉ ነገራትና ተሰሊጡ ከዓ ኣብ መፈፀምትኡ ክንበፅሕ ኢና ንምነ። ስለዚ እንሻላ እንሻላ ደባይዋ እዚኣ እያ እታ ክብላ ዝደሊ። ምክንያቱስ ትምኒት እንድዩ፣ እቲ ትምኒትና ከዓ እሱ ኢና ንቃለሰሉ ዘለና። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ ክብርቲ ሓፍትና ፍረወይኒ። ኣዴና ሞሞና ኣብ ሪጋ ኣለኽን። ኣዴና ሞሞና ሞና ናምበር ዋን። መሞና፣ ንዓኽን ማይክ። ኦኬ፣ ኣይሓዝክንኣን ኣለኽን ኣዴና መሞና። ማይክ ሒዘንኣ ኣለዋ ድየን? ሒዘንኣ ተለዋ እስከ ሓደ ሓደ ሃቡኒ። እንድሕር ዘይሓዝኣ ደሓን። መፅየን ኣለዋ። መፂኽን ኣለኽን ኣዴና መሞና። ድምፂ እስከ፣ ድምፂ የለን። ይስማዕ ኣለኹ ዶ? ኦኬ፣ ሕጂ ትስማዕ ኣለኽን። ሰላም ሰላም። ጎን። ሓድነት እንዲኻ ሓቀይ? እወ፣ ሓይሊ መንእሰይ፣ ሓይሊ መንእሰይ ሙልጌታ። ንመንእሰይ ክብል እዩ፣ ሓይሊ መንእሰይ። ኦኬ ኦኬ፣ ፅቡቅ ፅቡቅ፣ ደሓን ፅቡቅ። ከመይ ኣለኻ ኩልኹም? እዚ ሩም ቴንክ ዩ። መጀመርያ ከምዚ ጌርኩም መመሊስኩም ድምፂ ደቂ ኣንስትዮ ክሰምዑ ኢልኩም፣ ኣበየናይ ደረጃ ተበፂሑ ኣሎ፣ እንታይ ይግበር ኣሎ፣ እቲ ናይ ብሓቂ ቃልሲ ካብአን እንተተበጊሱ ጥራሕ እዩ ክዕወት ዝኽእል ኢልኩም ኣብ ግምት ብምእታውኩም ከመስግነኩም እፈቱ። ብዝኾነ ግን እዚ ሕጂ ክበሃል ዝፀንሐ ብፍላይ ኣብቲ ወርክሾፕ እንታይ ኣዳሊኽን ኣለኽን ነተን ዝመፅእ ተሓቲትካ ነርካ። ወርክሾፕ ኣብቲ እተን ኣዳለውቲ ከዳልውኦ እንድየን፣ ብገንዘብ ዘይኮነ ብሓንጎል እየን ከዳልውኦ ማለት እዩ። ኮይኑ ግን ኩሉ እቲ ናብኡ ዝመፅእ ደላይ ፍትሒ እየ በሃሊ ወዲ ይኹን ጓል፣ ጥርኑፍ ሓይሊ ይኹን ዘይተጠርነፈ፣ ብሓባር ተጠርኒፉ ክሰርሕ ከም ዘለዎ፣ እንተዘይተጠርኒፉ ከዓ ጨሪሱ ነዚ ስርዓት እዚ ከውድቆ ከም ዘይክእል ሓሲቡ ኣብኡ ክመፅእ እሞ ኩሉ ሰብ ሰብ ክዳለወሉ ዘይኮነስ ባዕሉ ኣዳላዊ ክኸውን፣ ከምኡ እየ ኣነ ዝትምነ። ባዕሉ ኣብኡ ኣዳላዊ ኮይኑ ጉዳዩ ኮይኑ ብኩሉ ሸነኹ ብሓንጎሉ ድዩ ብገንዘቡ ድዩ ብኩሉ ነገሩ ላዕልን ታሕትን ክብለሉ እየ ዝፅበ ማለት እዩ። ስለዚ ካልኦት ክገብርዎ ክትፅበ ይብልካ ደላይ ፍትሒ ካብ ኮንካ። እቲ ስራሕ እንዳተሰርሐ እንከሎ ግን ከዓ ሓገዝ ናትካ ንስኻ ሓንጎልካን ጉልበትካን ዘለካ ማቴርያል ሒዝካ ክትመፅእ ኣለካ። ምክንያቱም ኣብኡ ክትቋደስ፣ ኣብኡ ክትሰርሕ፣ ኣብኡ ንህዝብኻ ሓደ ናትካ ክእለት ክተወፍየሎም ስለ ዘለካ። እንተዘየሎ ሰባት ከዳልዎ ጥራሕ እንድሕር ተፀቢና ምስ ተዳለወ እውን ናይ ዝኾነ ነገር ፋይናንሻል ይኹን ናይ ሓንጎል ስራሓት ይኹን ብጣዕሚ ከቢድ እዩ። ምክንያቱም ሰባት እንድሕር ዘዳልውልካ ኮይኖም ንስኻ እውን እቲ ሓሳብ ናትካ ከም ድላይካ ኣይትገብሮን። ስለዚ ኣብኡ ተረኺብና ኩላህና እቶም ንፍትሒ ዝፀምኣና፣ እቶም ፍትሒ ንደሊ፣ እቶም ክነምፅኣ ኢና እዛ ፍትሒ እዚኣ ከም ኣይላ ኤርትራ ተደቢና ኣይትነብርን እያ ንብል ኣካላት ብኩሉ ሸነኻትና ኣብኡ ክንሳተፍ ኣለና እየ ዝብል። ካልእ ቴንክ ዩ ነተን ኣብዚ ሩም እዚ መመፅአን ርእይተን ዝህባ ዘለዋ ብጣዕሚ ብጣዕሚ የመስግነን። ምክንያቱም ቀሊል ኣይኮነን። ሙሉእ መዓልቲ ኣብ ስራሕ ትውዕል፣ ኣብ ካልእ ትውዕል፣ ጋ መሊስካ ኣብ ስታት ትመፅእ ማለት እዩ። መዓት መራኸብታት ኣሎ። ካልኣይ እቲ ትገብርኦ ዘለኽን ኣብ ሩማት እንዳመፃኽን ኣብ ዋትሳፕ እንዳመፃኽን ኩሉ እቲ ስራሓት ትዝርግሕኦ ዘለኽን ናይ ብሓቂ ናይ ብሓቂ ክምስገና ዘለወን እዩ። ድኻም ኣለዎ፣ ቀሊል ነገር ኣይኮነን። ብጣዕሚ ብጣዕሚ ከቢድ ነገር እዩ። ኣነ ብዝሪኦ ዘለኹ ኣነ እኳ ኣብኡ ስለ ዘይተሳተፍኩ ኣብቲ ስራሕ ግን ብሓደ ምክንያት ምሰን ክትዛረብ ከለካ ናይ ብሓቂ ቀሊል ስራሕ ኣይኮነን። ስለዚ ኩልኽን ደቂ ኣንስትዮ ኣብ ገዛኽን ኮንክን ምስዞም ሰብኡት ሕጂ ዝዛረቡ ዘለዉ ትሰምዓ ዘለኽን ውራይክን እዩ። ምክንያቱም ውራይ ደቅኽን እዩ፣ ውራይ ሰብኡትክን እዩ፣ ውራይ ሃገርክን እዩ። ኣብ ዓድና ሲ ማለት ኣብ ኤርትራ ማለት እዩ፣ ንእንዳባኣስ ጓል ተሓመላ በሃል። ብመሰረቱ እታ ጓል ኣብቲ ገዛ ናብ እንዳ ሰብኣያ ክትከይዳ ተባሂላ እንድያ ምንም ዘይብላ፣ ግን ከዓ ተመሊሳ ንእንዳባኣ ተሓመላ። እንዳባኣ ክትብል ከላ ንሃገራ ማለት እዩ። ስለዚ ናይ ሃገር ጉዳይ ዝያዳ ዝያዳ ኩሉ ሰብ ንዓና ይሕመና እንተበልና ብዘይ ምግናን እዩ፣ ብዘይ ምግናን እዩ። ምልስ ኢልና እንታይ ንርኢ? ጭንቂ ናይ ሕርሰትና፣ ጭንቂ ናይ ምጥባውና፣ ጭንቂ ኣተዓባብያና፣ ብዙሕ ነገር ኢና ንርኢ። እሞኒ እታ ዝግበር ዘር ኣይትረኣይዎ። እዞም ኣብዚ ሩም ዘለኹም ባዕልኻትኩም እውን ኣናውንስ ግበሩ ንኩሉ። ነተን ሕጂ ሓድነት ክገብራ ኣለወን መንእሰያት ድዮም፣ ደቂ ኣንስትዮ ድየን፣ ውድባት ድየን፣ ማሕበራት ድየን፣ ዝተፈላለየ ሕብረተሰብ ኣብ ሓደ ተጠርኒፉ ነቲ ስርዓት እዚ ከልግሶ ከም ዝኽእል ኣሚነን ዝሳተፋ ዘለዋ ኩላተን ኣብኡ ኩላህና ክንረባረብ ኣለና። ኩላህና ኣብኡ ክንረባረብ ኣለና። ሽዑ እዩ እቲ ናይ ብሓቂ ዓወትና ዝመፅእ። እሞ ቴንክ ዩ ቴንክ ዩ ክብል እየ። የቐንየለይ። ይስማዕ እንድሕር ነይረ ኮይነ። ቴንክ ዩ። ንስኻ ብፍላይ ሓይሊ መንእሰይ ኣብ ዘለኽዎ ዓዲ እንዲኻ ዘለኻ። ስለዚ ንስኻን ንፋለጥ ኢና ፅቡቅ ጌርና፣ ንስኻን ስድራ ቤትካን ኩሉ ዘለካ ዓቕምታት ኣነ ፈልጥ እየ ፅቡቅ ገይረ። ስለዚ ንስኻ እውን ኣብኡ ክትውዕል ብዘለካ ዓቕምኻ ክትሕግዝ ኣለካ። ኣብዛ ዘለካ ዓዲ ክንመፀካ ኢና፣ ኣይክንገድፈካ ኢና ከዓ። ያ ክንመፀካ ኢና፣ ምክንያቱ ንስኻን ንዓኻ ዝመስሉ ሰባት ባዕልና ክንመፀካ ኢና ኣብታ ዘለካ። ያ ቴንክ ዩ፣ ቴንክ ዩ፣ ቴንክ ዩ። ማይክ ፍሪ፣ የቐንየልና። ታንክ ዩ ኣዴና ሞሞና። ዳርጋ ከምኡ እየ ተንቀሳቐሳይ እንደ ኮይነ ዘለኹ መጻኩም ከ ኣነ ከማን ኣብ ኩሉ ኣለና፣ ብሓንሳእ ኣለና። ናይ ብሓቂ ዮዲት እውን ትሰምዓና ኣላ እኮ ኮፍ ኢላ ሰምዓና ኣላ። ኣዴና ሞሞና ሰላም ትብለክና ኣላ። ታንክ ዩ። ክንቅጽል ኢና። ማሕበር ደቂ ተባዕትዮ ከዓ ብዘይ በኣና ክኾነለን ኣይክእልን። ደቂ ኣንስትዮ ንሕና ዘለናዮ እሰን ዘለዎ እዩ እሞ ንሕና ሕቶ ኣለና እብሉ ኣለዉ። ዓበይቲ ዓዲ ከዓ ዕድል ክንቦም ኢና። ኣቦና ኤነርጂ ኣለኹም ዶ? ኣቦና ኤነርጂ፣ ኣቦና ኤነርጂ፣ ነዊሕ ኣጸቢናኩም እንዲና። ደሓን ደሓን፣ ግን ጸገም ኣይኮነን። ጸገም ኣይኮነን። ኣነ እንታይ ምበልኩ መስለክን ክቡራት ኣሕዋት፣ እቲ ተበግሶ ቅዱስን ኣገዳስን ብሓቂ ከዓ ኩላህና ኢልና ክንህበሉ ዘለና እዩ። እዚ ኮይኑ ግን እንታይ እዩ ዘሎ፣ ሓደ ኮንፈረንስ ክትቅርብ እንከለኻ እሞ ንብዙሓት ውድባት፣ ምንቅስቃሳት፣ ሰልፍታት ገለ ትዕድም እንከለኻ መፅየን ኣነ ኣለኹ ኢለን ከይደን እንተ ደኣ ከይደን ጥራይ ከም ተኣከባ እዩ ከምፅእ። ስለዚ እንታይ እየ ዝብል፣ ዕላማ ናይቲ መእከቢ ክልተ መዓልቲ እየን፣ 8ን 10ን። ብብዝሒ ምስ መፀካ ክትጥርንፎ ኣይትኽእልን ኢኻ። ስለዚ ጥርኑፍ ዝኾነ ሓሳብ ኩለን እተን ኣብኡ ዝመፃ ሽመን ኣድራሽአን ክሰርሓ ከም ምዃነን መን ከም ዝኾነ ዝውክለን ቀፃሊ ርክብ ገይሩ እቲ ዓብዪ ፅላል ትብልኦ ዘለኽን ክግበር እንተ ደኣ ዘይተኻኢሉ ተኣኪብካ ከምዚ ኩሉ ዝግበር ተኣኪብካ ምኻድ ክኸውን እዩ። ስለዚ ጥርኑፍ ስራሕ ክኽየድ ሓደ ሰነድ ክህልዎ ሓደ። ካልኣይ ነገር እንታይ ኢልክን ዓቕሚ ሰብን ዓቕሚ ገንዘብን ይሓትት ኣሎ። እዚ እውን እንተኾነ ፅፉፍ ክኸውን ክኽእል ኣለዎ። መን ይጥርንፍ ገንዘብ ይቆፃፀሮ ኣገዳሲ እዩ። መብዛሕትኡ ምስ ኣበይ ከይዱ ከምዚታት ስለ ዝቆፃፀር ፅባሕ ንግሆ ክሕተት ኮይኑ እቲ ተቆፃፀራይ እዩ ክሕተት ዘለዎ። እዚአን ኣነፂርክን ክትሕዘአን፣ ስለምንታይ ገንዘብ ናይ ሰብ ፅባሕ ንግሆ መተሓማመይ ስለ ዝኾነ። ቀንዲ ክግበር ዘለዎ እቲ ኣብኡ ዝውዕል እቲ ዝፍረም ወረቐት እንተ ደኣ ኣልዩ ኩሉ እቲ ዝዝረብ ክስነድ ክኽእል ኣለዎ። ስለዚ ሓንቲ ሓይሊ ዕማም ነዚ ትስንድ ብትግርኛን ብዓረብኛን ብእንግሊዝኛን ዝገብር ምቅራብ ክህልዎ ኣለዎ። ሓደ ውራይ ክትገብር ከለኻስ ኣገባብ ኣቀራርብኡ ጽፉፍ ክኸውን ኣለዎ ምእንቲ ተዓዊቱ ክወፅእ። ስለ ተኣከብና ኣይኮንና፣ ተኣኪብና ፍረ እንተገይርና እዩ። ስለዚ እዚአን ሰለስተ ክትገብራ እየ ዘማሕፅን። እቲ ካልእ ግን ኣይትስሓን ባዕልኽን ክትመፃ እንከለኹን ሎሚ መፂና ዘለና ወርሒ 1 እሞ ከዓ ሓደ 10 መዓልቲ ከይዱ ኣሎ ማለት እዩ። እቲ ግዜ ሓፂር እዩ ዘሎ ወርሒ 3 ተደኣ ክግበር ኮይኑ። ሕጂ እቲ ፃዕቂ ክግበር ዘለዎ ፃዕቂ ዘመተን ሳሕን ነዚ ወርሒ 3 ዝግበር መጋቢት ዝግበር ዘሎ ናብኡ ከድህብ ኣለዎ። እቲ ካልኣይ ትገብሮ ከዓ ብካልእ ካብኡ ቀልጢፍካ ኣብኡ ኣቲኻ እቲ ትገብርኦ ጉባኤ እውን ተዓዊቱ ክወፅእ ካልእ ስራሓት ክስራሕ ኣለዎ። ስለዚ ፈላሊና ንረኣዮ፣ ኣይንተሓዋውሶ። ስለምንታይ ዝተሓዋወሰ ስራሕ ብሓቂ ዳሕራይ ፀገም እዩ ንክትጥርንፎ። የቐኒየለይ። ሓደ ሓደ እስከ ሓደ ሓደ ኣለኹ ዶ? ሓደ ሓደ ኣለኹ ዶ? ወገን ስለ ዘይርአየኒ እኮ ይቕሬታ፣ ይቕሬታ። ሓደ ሓደ ትብል፣ ሓደ ሓደ ብዙ ዘሎ እቲ ስለ ዘይትሰምዒ ዘለኺ። ስለዚ ማይክ ሒዞም ወንስዕበክ ኣለና፣ ንሰምዓክ ኣለና። ኦኬ። ቀጽሊ። ሓራይ፣ እሺ፣ እሺ። የቐንየልና ብጣዕሚ እቲ ዝሃብካና ምኽርን ምዕዶን ብጣዕሚ የቐንየልና። እወ፣ ናይ ብሓቂ ቀሊል ነገር ኣይኮነን። ሓያል ዝኾነ ስራሕ ዘድልዮ፣ ግዜ ዘድልዮ፣ ሓንጎል ዘድልዮ ስራሕ ምዃኑ እዚ ኩላትና ንኣምን ኢና። ግን ነዚ ንሕና ብዝተኻእለና መጠን ምቅርራባት ጌርናሉ ኣለና። ሓያላት ዝኾና ደቂ ኣንስትዮ ኣብዚ መንጎና እውን ኣለዋ። ብጣዕሚ ዘይሕለለን ለይትን መዓልትን ክሰርሓን ክቃለሳን ዝሓድራ ብጣዕሚ ሓያላት ዝኾና። ኩላትና በብዓቕምና ነዚ ጉዳይ እዚ ተዓጢቕና ሒዝናዮ ኣለና። ኣይ ሆፕ ከዓ ኣብቲ ዝድለ ምዕራፉ ክነብፅሖ። ስለዚ ብዛዕባ ናይ ገንዘብ እንተ ደኣ ኮይኑ ኮንቶ ኣለና፣ ኮንቶ ናምበር ኣውፂና ኣለና። ኣብዚ እውን ሕጂ ዘርግሖኦ ክንብለን ኢና፣ ክንዘርግሖ ኢና ማለት እዩ። ኮንቶ ኣለና፣ ዝቋፃፀሮ ሰብ ኣሎ። ኩሉ ንሕና ኮሚቴ ወፂና ኢና፣ ሓሙሽተ ኣባላት ኮሚቴ ናይታ ምድላው ንኹን እምበር ብዙሓት ዳርጋ 10 ንኸውን ደቂ ኣንስትዮ ኢና ኣብቲ ናይ ሰሚናር ላዕልን ታሕትን ምድላው ዘለና ማለት እዩ። ብሓፈሽኡ ከዓ ኩሉ እቲ ኣብቲ ሩም ዘሎ ይኹን ዋላ እተን ኣብ ደቂ ኣንስትዮ ብሙሉኣተን ዘሎ ኣብዚ ተሳታፍነት እዚ ኣብ ዝተፈላለየ ቦታ እውን ኣጆና ሓያላት ዝኾና ደቂ ኣንስትዮ ኣለዋ። ስለዚ እቲ ዓቕሚ ሰብ ዋላ ካባኻትኩም እውን ብከምኡ መልክዕ ክንፅበ እንዲና። ምክንያቱ እዚ ዕዉት ዝኾነ ጉባኤ ጌርካ ንክትወፅእ ሰሚናር ናይ ኩላትካ ሓሳብን ናይ ኩላትካ ምትሕብባርን እዩ ዘድልዮ። ምክንያቱ እዚ ሰሚናር እዚ ዕዉት ኮይኑ እንተ ደኣ ወፂኡ ኩላትና መኽሰብ ስለ ዝኾነ እሞ እስኻትኩም ትህቡና ሃናፂ ዝኾነ ርእይቶ ክንቅበል ቁሩባት ኢና። ምክንያቱ እዝን እዝን እንተገበርክን ይሓይሽ፣ እዚ ግበራ እንተኢልኩምና፣ ምክንያቱ ምኩራት ዝኾንኩም፣ ተባዓት ዝኾንኩም፣ ሓያላት ዝኾንኩም ስለ ዘለኹም ኣብዚ ካባኻትኩም እውን ብመልክዕ ነዚ ሓገዛት እዚ ንደልዮ ኢና ማለት እዩ። ስለዚ ኩላትና ተሓጋጊዝና ነዚ ሃገር እዚኣ እንተደይድሒናያ ከዓ ዋላ ሓንቲ ትርጉም ስለ ዘይብሉ ኣብ ዝኾነ ይኹን ዋላ ኣብ ጉባኤ ክትገብር እንከለኻ እውን ካብ ካልእ ካብ ደይ ኣባላት ውድባት መማኸርቲ ኮፍ ኣቢልካ ነቲ ጉዳይ ዝኣልይዎ ትገብር እሞ እቲ ጉባኤ ብፅቡቕ ተሰላሲሉልካ ይወፅእ። ኩላትካ እቲ ኣባላት ናይቲ ውድብ ስለ ዘለኻ ከም ደቂ ኣደን ደቂ ኣቦን ኩላትካ ስለ ትፋለጥ ኣብቲ ፍልልያትካ ንኸይዓብን ንኸይዓዝዝን ማእከላይ ኮይኖም ተዓዘብቲ ድዮም፣ ማእከሎት ኮይኖም መማኽርቲ ድዮም፣ ዓበይቲ ምሁራት ድዮም እውን ትቕርብ ስለ ዝኾንካ ብኸምኡ መልክዕ ከዓ ንሕና ከዓ ንዓኻትኩም ብጣዕሚ ብዘይቀልዓለም ንደልየኩም ኢና ማለት እዩ። እቲ ትህቡና ምኽሪ፣ እቲ ትህቡና ማዕዳ ብዘይ ንሓፍነት ክንቅበሎ ኢና። ክትገብሩልና ከም ምዃንኩም ከዓ በዓልቲ ሙሉእ ተስፋን ዓብዪ ትፅቢትን እዩ ዘለና እሞ ብዝተኻእለና መጠን ግን ተቐሪብናሉ ኣለና ክብል ኢለ እየ። ኩሉ እቲ ናይ ገንዘብ ድዩ፣ ኣብቲ ናይ ምድላዋት ድዩ፣ ኣብቲ ኩሉ ድዩ፣ ዓቕምና ብዝፍቀዶ ንሕና ተቐሪብና ኣለና። እዚኣ ክብል ድደሊ። ሪምና ከዓ እንድሕር ተወሳኺ ኣለዋ ተወስኸላ። ማይክ ፍሪ፣ የቐንየለይ። ያ፣ ከመይ ኣምሲኹም ካልኣይ ግዜ? ያ፣ ኣለኹ ድየ ድምፂ? እስማዕ ኣለኹ ድየ? ምልክት ሃቡኒ እሞኒ ንእሽተይ ክውስኸላ እምበር ፍሮይን ሓፍትና ቢላቶ እያ፣ ገሊፃቶ እያ ኩሉ። ያ፣ ፅቡቅ ኣለኹም። ንሕና ከምዚ ኢና ንደሊ፣ ርእይቶ፣ ደገፍ፣ ምኽሪ ካብ ብገንዘብ ብንያት ዝሕግዘካ ሓደ ብፃይካ ከምዚ ገይሩ ማዕዳ ክበካ ኢኻ ትደሊ ዘስራሓካ ነገር፣ ምክንያቱ ብፃይካ እዩ መስትያትካ። ስለዚ ናህና ስራሓት እንድሕር ንፅቡቅ ትደልይዎ ሃሊኹም ኮንኩም ማዕዳ ከም ዝኽትቡና ከለኹም ብጣዕሚ ደስ ዝብል፣ ፅቡቅ እዩ። ክቡር ሓው ዝሃብካና፣ እንታይ ዝበሃል፣ ርእይቶ ማለት እዩ። ብጣዕሚ ክንጥንቀቀሉ ዝግበኣና ከማን እዚታት እዩ። ከምዚ እዩ፣ እዚ ናይ ሓባር ናይ ህዝቢ ገንዘብ ብጣዕሚ ብጥብቂ ብምቁፅፃር ክተሓዝ ኣለዎ። ስለዚ ፅቡቅ ሓበሬታ እዩ ኣለና። ሕጂ ከማን ይሰድዎ ኣለዉ ኣሕዋትና ኣብዚ ፓል፣ ኣብዚ ሻርም ወፂኡ ኣሎ፣ እቲ ኮንቶ ማለት እዩ፣ ፔፓል። እሱ እቲ ኮንቶ ናህና፣ ግዜያዊ ኮንቶ ከፊትናዮ ዘለና ንዕኡ ዝኾና ክልተ ተቋፃፀርቲ ኣለዋ ማለት እዩ። ስለዚ ሎሚ ከዓ ኣብ ቴክኖሎጂ ብጣዕሚ ዝተራቐቐ እዩ። ወላ ሓንቲ ከተብል ኣይትኽእልን ኢኻ። ኩሉ ብፅሑፍ እዩ ኮንትሮል ዝኸውን። ስለዚ እዚታት ኣሎ፣ ንዕኡ እንዳረኣና ብኡ ኢና ተሓገዝ ንደልዮ ዘለና ንሕና ማለት እዩ። ካልእ እቲ ዝበልካዮ እቲ መደባት ኩሉ ብሰነድ ክትሓዝ ግዴታ እዩ። ምክንያቱ ዝተወዓለ ውዕሎ፣ ምክንያቱ እቲ ፅማቕ ናቱ እውን ኣብ ፍረ ከተብፅሖ ስለ ትደሊ ኣብ ሰነድ ክትሓዝ ጌርና ኣለና። እንኳን ከምዚ ዓብዪ ሰሚናር ሲ ወላ ንእሽተይ ኣኼባ ክትገብር ከለኻ ዝወዓለ ውዕሎን ዝተዛረብካዮን ኩሉ ኣጀንዳ ኣብ ሰነድ ኢኻ ተእትዎ። ስለዚ ነዚ እውን ዝሕዛ ኣሕዋት ኣለዋና። ፅቡቅ እዩ ከም ማዕዳን፣ ምክንያቱ ብዙሕ ተመክሮ ዘለና ሰባት ኢና ዘለና። ኣብዚ ኩሉ ግዜ ትዛረቦ እኮ ካብ ተመክሮታት እዩ። ስለዚ ፅቡቅ እዩ ትህቡና ዘለኹም ምክርታት። ምክርኩም ኣይጋደፈና ክቡራት ኣሕዋት። እዚ ይመስል ማለት እዩ። ካልእ ሕቶ እንድሕር ሃልዩ ክንቐበለኩም ኢና፣ ክንምልስ ኢና ክቡራት ኣሕዋት። ማይክ ፍሪ። ታንኪዩ ታንኪዩ። ስማዓ ከሉ ተስፋ ገብር። የቐነለይ ክቡራት ኣጋይሽና። ክንቅፅል ኢና ሕቶ። ኣይ ቲንክ ኣቦና ዩኒቲ ዶክተረ እንዳን ክንከይድ ኢና። ደሓን ነዊሕ ክስታይ ጌርና። ኣሎራ ኣሎራ ሓይሊ መንእሰይ። መርሓባ መርሓባ። ሶሪ። እዛ ዶክተር እኮ በቃ ተቒማ ክንዲ ዘላሲ ኣቦይ ዝብለኒ ከማን ረኺበ። ኣቦና እያና ገለ ዝብል ገለ በቃ ኣላ። ብዝኾነ ኣብ መገሻ መዕረፍቲ ስለ ዘለኹስ ግዜ ረኺበ ማለት እንድዩ። ኣጋጣሚ ከዓ ዘሐጉስ እዩ። እዘን ኣሕዋትና ዝሓለፈ ክልተ ሎሚ ሳልሳየን ከማን ሰምዐን ኣለኹ። ፅቡቅ ተበግሶ እዩ። ክዕወት ከዓ ማለት ኩላና ምትሕባር ክንገብረሉ ኣለና ዝብል እምነት ኣለኒ። ዋል ሕቶ እዩ፣ ኮሜንት እውን ክኸውን ይኽእል እዩ። ሓደ ሸውዓተ ዝኾና ምኽሪ እውን ክኾና ስለ ዝኽእላ ኣለዋን እሞ ነዘን ኣሕዋትና ምናልባት ማእሲ እንተ ሕግዘን ይኸውን ዝበልክዎ ማለት እዩ። መጀመርያ ማለት ነቲ ተበግሶኽን ብጣዕሚ ከም ዝድግፎ ደጊመ ከረጋግፀልክን ይደሊ። እቲ ናይ ዝሓለፈ ክልተ ዝነበረ መቐፀልታ ይመስለኒ ንሱ ከም ተረዳእኒ። ስለዚ እዚ ተበግሶ እዚ ብጣዕሚ ኣገዳሲ እዩ ማለት እዩ። ሕጂ ብክልተ ደረጃ ከዓ ይርኢ። ሓደ ከም ማሕበር ክትቆማ እንድሕር ክኢልክን ደሓን እቲ ብድሕሪኡ ዝግበር ንግደፎ ማለት እዩ። ከም ማሕበር ክትቆማ እንድሕር ክኢልክን ዓወት እዩ። ክልተ ተልእኾ ከዓ ኣለዎ እቲ ማሕበር ማለት እዩ። ሓደ ፖለቲካዊ፣ ካልእ ከዓ ማሕበራዊ ማለት እዩ። ሕጂ ከም ማሕበር እንድሕር ቆይምክን እቲ ማሕበራዊ ተልእኾኽን ክትፍፅማ ትኽእላ ኢኽን ዝብል እምነት ስለ ዘለኒ ማለት እዩ። እቲ ፖለቲካ ተልእኾ እዚ ሕጂ ትብልኦ ዘለኽን ማለት እዩ፣ ምትዕራቕ፣ ኣብ ደንበ ተቃውሞ ሓድነት ንክመፅእ ምስራሕ ማለት እዩ። እሱ ክዕወት እንደሊ፣ እሱ ክዕወት ተዘይተኻእለ ግን እቲ ማሕበራዊ ተልእኾኽን ግን ክትገብራ ትኽእል ኢኽን። ብሕልፊ ኣብ ኣውሮጳ ብዙሓት መናእሰይ ካብ ኤርትራ መፂኦም ኣብ ሕማቅ ኩነታት ዘለዉ ኣለዉ። ከም ኣዴታት ኮንክን ክትኣልያ መንገዲ ክትሕብራ ስለ ትኽእላ፣ እሱ እቲ ማሕበር ክቀውም ማለት ዕዉት እንድሕር ቆይሙ ዕዉት ማለት ብግቡእ ኣገባብ እንድሕር ቆይሙ ዕዉት እዩ ክብል ይደሊ እሞ እቲ ሓደ ደረጃ ንሱ እቲ ካልኣት ትሰርሖ ማለት እዩ። ሕጂ ናይ ኩላና ሓገዝ ከዓ የድልየን እዩ ኣሕዋት፣ ማለት ብኣንፎ ተዘራሪብናሉ እንዲና። ግን እንታይ ኣለኒ ማለት ዘን ሸውዓተ ዝበልክወን ምናልባት ክትሕዘአን ትኽእላ ኢኽን፣ ተዳሊኽናለን እውን ክትኮና ትኽእላ ኢኽን። ሓደ ካብ ተመክሮ ምምሃር ፅቡቅ እንድዩ። ኣብ ዝሓለፈ ብዙሕ ተበግሶታት ነይሩ እዩ፣ ነዚ ደንበ ተቃውሞ ምእካብ ካልእ ካልእ ማለት እዩ። ግን ይጭወ ነይሩ እዩ፣ ኣጃከ ይኸውን ነይሩ እዩ ማለት እዩ። ሕጂ ናብ ዝርዝር ክኸይድ ኣይደልን ማለት እዩ። እቲ ሓደ መጭወይታ ከዓኒ እንታይ እዩ? እዚ ኤርትራዊ ናፃ ዝኾነ ተበግሶ፣ ከምዚ ኣለኩም ወ ክንሕግዘኩም ገንዘብ ፋይናንስ ክንገብረኩም እንዳበሉ ነቲ ሓሳብ ጨውዮም ኣብ ቁም ነገር ከም ዘይኸይድ ክገብሩ ፀኒሖም እዮም ማለት እዩ። ኣብ ዝፍራሕ ነገር ኣይኮነን። ሕጂ ኢትዮጵያ ኣብ ካልእ ክህልዉ ይኽእሉ እዮም። ኣብ ዝሓለፈ ግዜ ግን ክትዝክሩ ትኽእሉ ኢኹም። ሕጂ ያ ማለትሲ ክትጥንቀቓላ ክትዳለዋላ ይደል ማለትሲ ምኽረይ ማለት እዩ። እዚ ኤርትራዊ ተበግሶ እዚ ኤርትራዊ ኮይኑ ንክኸይድ ከምኡ ንዓኻ ተመሲሉ ነቲ ሓሳብ ዝጨው እሞኒ ኣብ ዕግርግር ዘእትወካ ሓይልታት ክህሉ ስለ ዝኽእል ካብዚ ክትጥንቀቓ ማለት እዩ። እሰን ጥራይ ኣይኮነን ከዓ ኩላና ክንሕግዘን ኣለና። እዘን እንድሕር ክኢልና ከዓ ከምዚኦም ኣመሰሎ ናይ ኩሉ እሞ ናይ ኩላህና ስራሕ እዩ። ግን እዚኣ ተጠንቀቓላ ማለት እየ። ከምኡ እዩ ክግበር ፀኒሑ። ካልእ ክትጥንቀቓሉ ዝግባኣክን እንታይ ዝኸውን ማለት ካብ ውሽጥኽን እቲ ተቃውሞ ካብ ውሽጥኽን ዝለዓል ተቃውሞ እዩ ሓደገኛ ናብ ዕግርግር ዘብፅሕ ማለት እዩ። ፀላኤስ ድሓን ካብ ፈታዊ ሓልወኒ ዝበሃል ምስል ኣሎ ምሽ? መብዛሕትኡ እዚ ተበግሶታት ዝረኣናዮ ቅድሚ ሕጂ እሱ እዩ ማለት እዩ። ስለዚ ሕጂ ኣብ ውሽጥኽን ዝለዓል ተመሲሎም ንኣብ ውሽጥኽን ዕግርግር ክፈጥራልክን ዝኽእላ ወይ ዝኽእሉ ካብዚ ክትጥንቀቕ ኣለክን። ሕጂ ነዚ ንክጥንቀቐሉ ከዓኒ እቲ ማሕበር ክቐውም ከሎ ብግቡእ ኣገባብ ክቐውም፣ መሪሕነቱ ሌጂቲመሲ ክህልዎ መታን ኦፕን ትራንስፓረንት ክኸውን ኣለዎ። ኣይተሓዛለይ ኣብዚ ደንበ ተቃውሞ ማለት ካብቶም ዝሓንበሱ ሓደ እንዴ ብዙሕ ኣሎ ዝርአ ማለት እዩ። ሕጂ ቅድሚ ኣኼባ ተኣኪብካ መሪሕነት ዝኸውን ዲኻ ሰሪዕኻ ገለ መፂኻ ኣብ ኣኼባ ኣብ ጉባኤ ተፅድቕ፣ ድሓር ብድሕሪኡ ድሕሪ ኣኼባ ሕሹኽሹኽ ይኣቱ፣ ድሓር ናብ ካልእ እዩ ዝወስድ። ሕጂ መሪሕነትክን ክትመርፃ ከለኽን ኦፕን ትራንስፓረንት ብዝኾነ ኣገባብ እንድሕር ገርክንኦ እቲ ዝምርሕ እቲ ዝመፅእ መሪሕነት ሌጂቲመሲ ይህልዎ ማለት እዩ። እንድሕር ሌጂቲመሲ ሃልይዎ ከዓኒ ክዕወት ይኽእል እዩ ማለት እዩ። ስርሑ ከዓ ግቡእ ኣገባብ ክኸይድ ይኽእል እዩ። ኢንፋክት ኣብዚ ደንበ ተቃውሞ እቲ ኣገባብ ከምኡ ስለ ዝኾነ ናብ ዲክቴተርሺፕ እዩ ዳሕራይ ኣምሪሑ። ብጣዕሚ ዘሕዝን እዩ። ኦፍኮርስ ግን ከም ንቡር ኣገባብ ተገይሩ ውሰድ ስለ ዝነበረ እዚ ኩሉ እንድሕር ኣስተባሂልኩም ኢኹም። ሕጂ ካብኡ ክትጥንቀቓ ማለት እዩ። ካልእ ምናልባት ማእሲ ክመፅእ ዝኽእል ዕንቅፋት ባላ ንባዕሉ እቲ ደንበ ተቃውሞ ማለት እዩ። ሕጂ ምኽሪ ይኹን ውድባት፣ ሰልፍታት፣ ማሕበራት እንዲኻ ትእክብ ዘለኻ፣ እሰን ከዓ ብሰብ ዝቆማ እየን ማለት እዩ። ስለዚ ዓበይቲ መራሕቲ ግን ክነስተባህለሉ ዘለና ምናልባት ኣብ ማለት ኣስተባሂልና ክንጥንቀቐሉ ዝግባኣና ነገራት እንታይ ኣሎ መስለኒ ንዓይ ከም ዝርዳእኒ ኣብቲ ደንበ ተቃውሞ ምናልባት ተቃዋማይ ስለ ዝኾነ ንፍትሒ ደው ዝብል ስለ ዝኾነ ናቱ ማለት ግን ብባህሪ ደረጃ እንድሕር ርኢኻዮ ኣብቲ ደንበ ተቃውሞ እውን ናይ ምልኪ ባህሪ ከም ዘሎ ክንፈልጥ ኣለና። ስለዚ ሕጂ እዚ እውን ክፀልወና ስለ ዝኽእል ከምዚኦም ዝኣመሰሉ ነገራት ክንጥንቀቕ ኣለና ማለት እዩ። ስለዚ እሱ ክነስተባህለሉ ኣለና ማለት እዩ። ፈትዩ ዘይኮነ ወይ ፅቡቅ እውን ድሌቱ ክኸውን ይኽእል እዩ፣ ግን ብባህሪ ደረጃ እንድሕር ርኢኻዮ ናይ ምልኪ ባህርያት ይረአ እዩ እሞ ካብኡ ክትጥንቀቓ ማለት ሓሳበይ ማለት እዩ። ድሓር ሕጂ ናበይ ክኸይደ እቲ ማሕበርክን ብከምቲ እንድሕር ዳ ቆይሙ ሓደ ኣገዳሲ ሓያል ማሕበር ክኸውን ይኽእል እዩ። ማሕበራዊ ተልእኮ ኣሎ ክፍፅም ይኽእል ማለት እንድዩ። እቲ ካልኣይ ፖለቲካዊ ተልእኮ ክፍፅም እንድሕር ዳ ኮይኑ ግን ሕጂ ከምዚ ትብሎ ዘለኽን ደንበ ተቃውሞ ምጥርናፍ እንድዩ። ሕጂ እቲ ጥርናፈ ቅድሚ ሕጂ ዝኸይድ ዝነበረ እንታይ ኣካላዊ ጥርናፈ እዩ ማለት ውድብ ክስተላ፣ ውድብ ክስተላ፣ ውድብ ክስተላ ንዑስ ክትኣከቡ ብኣካል ክትጥርንፍ ትፍትን መኒ ብብዙሕ ምክንያታት ከዓ ክዕወት ኣይከኣለን ማለት እዩ። ሕጂ እዚ ናትክን ተበግሶ ኣብ ሓሳብ ክትጥርንፋ እንድሕር ናትክን ሓሳብ ህዝቢ ኤርትራ ኣብዚ ክዓስል ኣለዎ፣ ደንበ ተቃውሞ ኣብዚ ክዓስል ኣለዎ ጉዳይ ንክገብር ትብልኦ ሓሳብ ሒዝክን ነቶም ውድባት ይኹን ነቶም ማሕበራት ይኹን ቻለንጅ ክትገብሮ ማለት እዚ ሲ ንህዝቢ ኤርትራ ዝጠቅም እዩ። ነዚ ሓሳብ እዚ ሲ ንምንታይ ኢኻ ዘይትድግፎ? ስለምንታይ ዘይድገፍ? ኣብዚ ንምንታይ ኢና ዘይንዓስል ኢልክን ቻለንጅ ክትገብሮም ትኽእል ኢኽን። እምበር ንዓስኪ ውድባት ተኣከቡ፣ ማሕበራት ተኣከቡ መኒ እስኪ እንታይ እዩ ፀገምኩም ንዑ ፍትሑ እንድሕር ኢልካዮም ኣይኸውንን እዩ ከምኡ። ብሓሳብ ደረጃ ግን ነብሲ ወከፍ ውድብ ነብሲ ወከፍ ሰብ ቻለንጅ ክትገብሮ ትኽእል ኢኻ መኒ ምናልባት ነዚ ክሕግዘክን ዝኽእል ዋይት ፔፐር ኣሎ። ንደንበ ተቃውሞ ናይ ኤርትራ ክእክብ ዝኽእል ክጥርንፍ ዝኽእል ዋይት ፔፐር፣ ዋይት ፔፐር ማለት ከዓ ኤኒዋን ክጥቀመሉ ክእል እዩ፣ ክትጥቀማሉ ትኽእል ኢኽን። ብዛዕባኡ ክንዛረብ ንኽእል ኢና። ግን ከም ምኽሪ እንታይ እየ ሓሳብ ሒዝክን እተዋ። ኣብቲ ሓሳብ ሕጂ ነቲ ዘሎ ቻለንጅ ግበሮ። እዚ እዩ ንህዝቢ ኤርትራ ዘድሊ፣ እዚ እዩ ክንጓዓዞ ዝግብኣና። ስለዚ ሲ ብምንታይ ኢኹም ነዚ ትቃወሙ? ንምንታይ ኢኹም ኣብዚ ትዓስሉ? ሕጂ ሲ ሕቶ ኣላካ፣ ውድብ ክስቶ፣ ውድብ ክስቶ ሕቶ ኣለካ ምሽ? እታ ሕቶኻ ሲ በዚኣ ክትፍታሕ ትኽእል እንድያ። ከመይ ገይራ እዚኣ ክትፈትሓ ዘይትኽእል ኢልክን ቻለንጅ ክትገብርኦም ትኽእል ኢኽን። ብድሕሪኡ ሓላፍነት ኣለክን እዩ። ነቲ ሕብረተሰብ እውን ክትሕብራ ትኽእል ኢኽን። ውድብ ክስቶ ይኹን ዋላ ማሕበር ክስቶ ይኹን፣ እዚ ከም ዝቐረበ እቲ ህዝቢ ከዓኒ ክመርፅ ይኽእል እዩ፣ ሽዑ ከለሊ ይኽእል እዩ ማለት እዩ። ካልእ፣ እታ ሻድሸይቲ፣ ሓሙሽተ በፂሐ ኣለኹ መስለኒ። ሻድሸይቲ፣ ዝግበረሉ ቦታ ዶክተር፣ ትሰምዓና? እወ፣ ኖ፣ ኖ። እንድሕር ሕቶ ዘየለ ኣብ ናይ ማዕዳን ርእይቶን ለበዋን ኣይበኣተናን ኣለና። ምክንያቱ ብዙሕ ሰብ ክሓትት ሬጋ ሒዙ ኣሎ። ተረዲኒ ማለት ብጣዕሚ ዘቕርቦ ዘለኹ እምበር፣ ኖ፣ ሕቶ ከምዚ ይሓትት ዘለኹ። እዚ ተዳሊኽናሉ ዘለኽን እየ ዝብል ዘለኹ። እዚ ተዳሊኽናሉ ዘለኽን፣ እዚ ተዳሊኽናሉ ዘለኽን እየ ዝብል ዘለኹ። መታን ነቲ ሕቶ ክርድአን ኢለ እየ ዘስፍሖ ዘለኹ እምበሪ ሕቶ እዩ። ኣክቹዋሊ፣ ደሓን ወደ ሓይሊ መንእሰይ፣ እታ ሻድሸይቲ ከዓኒ እቲ ሕጂ ጉባኤ ትገብራሉ ማለት እዩ። ኣብቲ ቦታ ትገብራሉ ሲ ሓያል ዝኾነ ንዓኽን ዝድግፍ ሓያል ዝኾነ ውዳቤ ወይ ከዓ ጥርናፌ ዘለዎ ቦታ እንተገበርክንኦ፣ ምክንያቱ ብዙሕ ዝዕመም ነገር ኣሎ ዘይረኣየካ ማለት እዩ። ስለዚ ነቲ ጉባኤኽን ዕውት ክገብሮ ስለ ዝኽእል ሲ እቲ መርፆ ኣብኡ ንዓኽን ዝድግፍ ማሕበር በሎ፣ ውዳቤ በሎ ሓያል ዝኾነ እንተኾነ ዝያዳ ኣድማዒ ክኸውን ስለ ዝኽእል፣ እዚ ኸ ከምኡ ዶ ጌርክን ኢኽን ክብለን ደለ። እታ ሻውዓይቲ፣ ስለዚ መሪሕነት ክምረፅ ከሎ ዓንተ ጠቂሰያ ነይረ ማለት እዩ። ኣልጊበ ምስታ ካልኣይቲ፣ ክትመርፃ ከለኽን ኦፐን ትራንስፓረንት ብዝኾነ መገዲ ግበርኦ። ቅድሚ ጉባኤ ኣኼባ ወይ ከዓ ቅድሚ ኣኼባ ኣኼባ ጌርካ መሪሕነት ምምራፅ ሓደ ንደንበ ተቃውሞ ፋሕ ከብል ዝፀንሐ ስለ ዝኾነ፣ ከምኡ እንተገበርክን ዝያዳ ኣድማዒ ክኸውን ይኽእል እዩ፣ ለጂትመሲ ክህልዎ ይኽእል እዩ ዝብል ኣለኒ እሞኒ ነዚ ከተደሊኽናሉ ዶ ዝብል ዘለኹ። ኣሕዋት፣ እዚ ከም ማዕዳ ወይ ከም ምኽሪ ክትወስዶ ትኽእል ኢኽን። ነዚ ሬፍሌክት ክትገብራ ተደሊኽን ከዓኒ ኣብኡ ሓሳብ ክትባ ትኽእል ኢኽን። ከም ሕቶ ጌርክን ክትወስዶ ትኽእል ኢኽን። ግን እቲ ናተይ ፐርፐስ ግን ሓሳበይ ከካፍለክን ስለ ዝደለኹ እየ እሞኒ ዓወትን ኣሳልጦን ይምነየልክን። የቐንየልና ከዓኒ። የቐንየለይ ሓይሊ መንእሰይ ስለ ዝተፀመምካኒ። ታንክ ዩ ዶክተር። ደሓን ፀገም የለን። ሰለስተ ኣርባዕተ ወይ ከምኡ ክማቐልኦ ክእላ እየን። ኣጋይሽና ክልተ ስለ ዘለዋ ሓዲአን ሰለስተ፣ ሓዲአን ኣርባዕተ ሒዘን ሸውዓተ ሕቶታት ክምለስአን ይኽእላ እየን። ወይ ከም መልሲ ከም ሕቶ ገይረን እንተወሲደና፣ ከም ማዕዳን ለበዋን እንተወሲደና ከዓ ሓዲአን ዋላ ክስታ ክገብር ይኽእል እዩ። ታንክ ዩ። ዌል፣ ጎ ኦን፣ ክቡራት ኣጋይሽ። ኦኬ፣ እሞ ብጣዕሚ ብጣዕሚ የቐንየልና ዶክተረ። ንሕና ከዓ ከምዚ ዓይነት ማዕዳ፣ ከምዚ ዓይነት ምኽሪ ኣቐዲመ እውን ኢለያ እንዴ፣ ካባኻትኩም ምኽሪ፣ ካባኻትኩም ማዕዳ፣ ካባኻትኩም ኩሉ ንደሊ ኢና እንዲና ኢልና። እዚኣ ንዓይ ሕቶ ደይኮና፣ ናይ ብሓቂ ንዓና ክንገብሮ ዝግብኣና ምኽርን ማዕዳን ኢኻ ለጊስካልና እሞ ብጣዕሚ የቐንየልና። ምክንያቱ እዚ ደንበ ተቃውሞ ኣተሃላልውኡን ኣቀማምጥኡን ኩላትና ርዳእና እንድዩ። ከምኡ ዓይነት ፀገማት ክመፅእ ምዃኑ ፈለጥካ፣ እቲ ፀገማት ከዓ ብኸመይ ጌርካ ከም ተኣልዮ እምበር፣ እንተ ደኣ ልክዕ ከምቲ ዝበልካዮ ኣነ ኣብታ ናይ መጨረሻ ገለገለ ፅሒፈ እንድየ፣ ፖለቲካዊ ተልእኾ እቲ ትጥርንፎ እኩብ ኣብታ ራብዐይቲ ማለት እዩ፣ ኣድማዒ ንክኸውን ሲ እንታይ ሓሳባትን ትቋፃፀርኦ ነገራት ኣቐሚጥክን ኣለኽን ትብል እያ። ንሕና ነቐምጦ እታ ሽግር ህዝቢ ኤርትራ፣ ምክንያቱ ኣብዛ እዋን እዚኣ ተፈላለኻ ተድምዖ ዶ ይሓይሽ ዋላስ ተጠርኒፍካ ትብል ኢኻ ንዓኣቶም ኣፀግዕ ተብለሎም። ምክንያቱ ንሕና ኣብ ጥርናፌና እዩ ሓይልና። ጥርናፌና ሓይልና ስጋብ ዝኾነ እዚ ኩሉ ሙሉእ መዋእልና ከሳቀየና ዝፀንሐ ደንበ ፍትሒ ኣብትን ኣብትን ተጓጃጂልካ ከርባሓና ዘይክእል ምፍልላያት ከዓኒ ኣክንዲ ስርዓት እዚ ነጥፍኦ ሓይልና ኣብዚ ስርዓት እዚ ነጥፍኦ ሞራልናን ኩሉ ኣብቲ ምፍንጫላት ኢና ከነጥፍኦ ፀኒሕና ማለት እዩ። ስለዚ ነዚኢታት ንኸይድገም ሕጂ እቲ እኹል ትሩፍ ተመክሮ ናይ ኩለን ውድባት ስለ ዝኾነ፣ ልክዕ እንድዩ ከምቲ ክበሃል ዝፀንሐ ንዓና ብዙሕ ነገር ቻለንጅ ዝገብርዎ ነገራት እውን ክህሉ ይኽእል እንድዩ። ግን ባዕልና ንቋፃፀሮ ነገራት ንክንገብር ኢና እዚ ኩሉ ፃዕርታት ንገብር ዘለና። ባዕልና ክንቋፃፀሮ ከዓኒ እኹል ዝኾነ፣ ከምቲ ዝበልካዮ ኣጀንዳታትን እኹል ዝኾነ መካትዕን ቀሪብካ ናብቲ ህዝቢ ተቕርበሉ እሞ ሽዑ ሓሳባት ናቱ ከዓ ካብቲ ገዛ እስኻ እውን ትብል ማለት እዩ። ንሕና ብከምዝን ብከምዝን ኣገባብ ቀሪብና ኣለና፣ ንስኻትኩም ከ እንታይ እዩ ኣብዚ ኢልካ እውን ከም ምኽርን ከም ክስታይን ክስታይ ክተብለሎም ትኽእል ኢኻ። ስለዚ ንሕና እታ ክንገብራ ንኽእል ክንገብራ ኢና፣ ልዕሊ ዓቕምና ዘይኮነስ ዓቕምና ብዘፍቀዶ ክንገብር ኢና ማለት እዩ። እዚ ከዓ ይተኣማመን እየ ምስ ኩሎም ተቃወምቲ ደንበ ኮይንና፣ ብዙሓት እውን ደለይቲ ፍትሒ ነዚ ፍትሓዊ ዝኾነ ኣቀላልሳ ክኽተልዎን ክገብርዎን ምዃኖም እውን ይተኣማመን ማለት እዩ። ስለዚ ንሕና በታ እተኻእለና መጠን ንዓኻትኩም ሒዝና እተን ክንገብረን ዝግብኣና ንገብረን ኣለና ማለት እዩ። ካብዚኣ ሓሊፋ ግን ንዓይ ከም ማዕዳን ምኽርን ኮይና እያ ኩላ ተሰሚዓትኒ እታ ዝሃብካና። ከም ነጥቢ ነጥቢ ከዓ ኩሉ በዚሕኒ ስለ ዝኾነስ ኩሉ ከም ነጥቢ ስታይ ገይረ ኣይሓስቦን፣ ግን ገለገለ ሒዘ ኣለኹ። ካብተን ገለገለ ዝሓስቦን ከዓ እዚአን ይመስላ ማለት እዩ። ሪምና ከዓ ከምኡ ተወሳኺ እንተልይዋ ክገድፈልና እየ። ካልኦት ኣሕዋትና እውን ከምኡ ክውስኻሉ ይኽእላ እየን። ምክንያቱ ስራሕ እዚ ዋላ ኣነን ሪምናን ከመዳለውቲ ኮይንና ነቕረብ እምበር ናይ ኩላትና ስራሕን ናይ ኩላትና ሓሳብን ስለ ዝኾነ እተን ኣብዚ ዘለዋ ኣሕዋትናን ብፆትናን እውን ክምልኣሉ ይኽእላ እየን ነዚ። ምክንያቱ ናይ ሓባር ስራሕ ስለ ዝኾነ ናይ ሓባር ሓንጎልን ናይ ሓባር ተረድኦን እዩ ዘድልዮ። ስለዚ እዚኣ ክብል ደላ ኣነ ብወገነይ። ማይክ ፍሪ ክቡራት ኣሕዋት። ኦኬ፣ ታንክ ዩ፣ ታንክ ዩ። ጎ ኦን ሪምና። ናይ ኦኬ፣ ታንክ ዩ። ኣነ ብዙሕ እውን የብለይን፣ ከመስግኖ ስለ ዝደለኹ እየ ነዚ ክቡር ሓው። ብጣዕሚ ዝዓብይ ማዕዳ እዩ ንዓና፣ ምክንያቱ ከምቲ ጀመርትን ንመጀመርያ ግዜ ከምዚ ዓይነት መደባት ምድላዎ ንገብሮ ዘለና ንሕና ብስምዒትን ብድልየታትን ኢና ንሕና ነዚ ነገራት እዚ ነዳልዎ ዘለና። ስለዚ ከምዚ ዓይነት ምኽሪ ክመፀካ ከሎ ካብ ተመክሮ ዘለዎ ሰብ ብጣዕሚ ዓብዪ እዩ። ኣነ ንገዛ ነብሰይ ኢለ ማለት እዩ። ስለ ምኽርኹም ኣይፈለየና ክብል እየ ዝደሊ። ብጣዕሚ ንዕኡ ከመስግን ስለ ዝኣተኹ እየ። ካልእ ወላ ሓንቲ ሬታ ስለ ዘበለቶ ማለት እዩ። ካልኦት ኣሕዋት እውን ኣለዋ። ምናልባት ንሕና ዘይበልናዮ ነገር እንድሕር ሃልዩ ኢደን ኣልዒለን ኣለዋ። በዓል ነቢያት፣ ራይቦክ ትርሓስ ማለት እዩ፣ ሪምና ገለ ኣለዋ። ኩላተን ንሰን እውን ዕድል ይወሃበን። ገለ ቁርብተይ እንድሕር ሃልይወን ሕቶ ድየን ክሓታ ወላ ክውስኻሉ ድየን ነዚ ናህና ሓሳባት ከም ርእይቶ ይወሃበን። ስለዚ ወላ ሓንቲ ኣብዛ ዝተባህለት ሕጂ ኣነ ተወሳኺት የብላን፣ ኩላ ስለ ዘፅረየታ ፍረወይኒ። ማይክ ፍሪ ኣሕዋት። ኣብታ ናይታ ሓንሳብ ክውስኸላ፣ ኣብቲ ቦታ ትገብርኦ ሰሚናር ሲ ሓያል ዝኾነ ደገፍ ዶ ረኺብክናሉ ትብል ኣላ ማለት እዩ። እታ መጨረሽታ ልክዕ ንሕና እቲ ቦታ ኣብ ማእከላይ ቦታ ኮይኑ፣ እቲ ማእከላይ ቦታ ከዓ ዝተፈላለየ ተቃወምቲ ደንበታት ዘለዎ፣ ናይ ነዊሕ መቃልስትና ሰባት ዘለዎ፣ እሞ ከዓ እሳት እውን ብሙሉእ ዓጋጎ ምዃኖም፣ ነቲ ጉዳይ እውን ብዕቱብነት ሪኦሞ ምዃኖም፣ ደገፍ ናቶም እውን ልክዕ ከምዚ ንስኻትኩም ትህቡና ዘለኹም ሓያል ዝኾነ ደገፋት ንረኽበሉ ምህላውና እውን ክሕብር ደሊ። ማእከላይ ቦታ ኮይኑ ንኩሉ ዘማልእን ዘማእከለን ኮይኑ፣ እሞ ከዓ ሓያላት ዝኾኑ ተቃወምቲ ደንበ ፍትሒ ዘለዎ ቦታ እዩ። እዚኣ ንኸብርህ ኢለ ኣብታ ናይ መጨረሽታ ኣብቲ ቦታስ ትገብርኦ ሰሚናር ሓያል ዝኾነ ደገፍ ክትረኽባሉ ከም ትኽእላ ትብል እያ መስለኒ ነይራ ዶክተር ተጋጌ ተዘይትኮይነ። እዚኣ ትመስል ማለት እዩ እታ ተወሳኺት። ከምቲ ዝበለቶ ሪም እንድሕር ኣለዎን ክቡራት ኣሕዋት ኣለዋ ኣብዚ እሞ ንሳተን እውን ፈይ የብላሉ። ኦኬ፣ እሞ ኣሕዋት ብጣዕሚ ብጣዕሚ ኢና ነመስግን። ፅቡቅ እዩ ዝኸይድ ዘሎ። ማይክ ፍሪ። ሶሪ ክቡራት ኣሕዋት፣ ኣብ መንጎ ኣትየ፣ ክቡር ሓው ካብ ሽወደን 2019 11/30 ኣስመራ ኤሪ፣ 500 ክሮነር ይብል ኣሎ እሞ ኣመሓላልፋለይ ስለ ዝበለ ህዝቢ ክሰምዖ ኢለ እየ። ቴንክ ዩ። ማይክ ፍሪ። ኦኬ፣ ታንክ ዩ ክብርቲ ሓፍትና። ናብ ክንከይድ ኢና። ይስማዕ ክሉ ተስፋ ገብር ክቡራት ኣሓትና ኣሕዋትን። ናታላ 21 ነቢያት። ሕጂ ዳይሬክት ሕቶታት እንተሎ ከማን ፅቡቅ። ኣጋይሽና ብዝያዳ እውን ነቲ ዝቐረበ ናይ ሎሚ ርእስቲ ብሕቶታት ክበርህ እውን ስለ ዝበላና። ነቢያት ኣለኺ ተኾንኪ? ነቢያት፣ ነቢያት፣ ነቢያት። መርሓባ ኣልፍ። ሃሎ ሃሎ፣ እሰምዕ ኣለኹ ዶ? ሃሎ፣ መርሓባ ነቢያት፣ ስምዕ ኣለኺ፣ ጎን። ስምዕ ኣለኹ ዶ? ኦኬ፣ ጉድ ጉድ ጉድ። ከመይ ኣምሲኹም? ደሓን ኣምሲኹም? ታንክ ዩ፣ ታንክ ዩ ኣገይን። ኣነ ሕቶ እኳ የብለይ፣ ግን ኣንተ ኢደይ ስለ ዘለዓልኪ እታ ሽሙ ገይረያ። ጀስት ከምዚ ዶክተር ክብሎ ፀንሐ፣ ካልእ ሕቶታት እውን ክቐርብ ፀንሐ፣ ኣተኪሩ ናብቲ ሰሚናር ጥራሕ ከተኩር ክኽእል ኣለዎ። ምክንያቱ ካብኡ ንዕኡ እንድሕሪ ሕቶታት ሓቲትካ ካብኡ ኣማዕቢልና እንገብሮ ኣብቲ ኣጀንዳታትና እንገብሮ ስራሓት ሓጋዚ ይኮነና ማለት እዩ። ስለዚ ኣብቲ ሰሚናር ጥራሕ ነተኩር፣ ካልእ ሕቶታት ከየበልና ማለት እዩ። እዚኣ ክብል ደሊ። ድሓር ግና ኣብቲ ፊድባክ ርእይቶይ ክህብ እየ። ማይክ ፍሪ። ኦኬ፣ ታንክ ዩ ክብርቲ ሓፍትና ነቢያት። ሓንሳ ሶሪ ሓወይ፣ ንዮርዳ እየ ሓበሬታ ክህባ ደልየ። ዮርዳ ሓፍተይ፣ እዚ ከምዚ ወፍያ ትብልዮ ዘለኺ ብፅሑፍ እባ እንዳፀሓፍኪ ኺዲ። ከለዉ ከዓ ካልኦት ንኣሕዋት እንታይ ዝበሃል መበገሲ ክኸውን መታን፣ እቲ ወፊ ትብልዮ ዘለኺ ሓውና ሽሙን ክንደዛ ወፊዩ ሌልኪ ገለን እንዳበልኪ ኺዲ እሞኒ፣ ያ፣ ከምኡ ጌርኩም ከዓኒ ካልኦት ኣሕዋት ከዓ ፎሎው ግበርዎ ንዕኡ ማለት እዩ። ንዓና ከዓኒ ሓገዛት ከምዚ ክንዛረቦ ዝፀናሕና ሓገዛት ስለ ንደሊ ካብ ሕጂ ንጀምሮ ማለት እዩ። ክቡራት ኣሕዋት፣ ኣወሪደ ኣለኹ። ኦኬ፣ ኦኬ፣ በዚ ደሓን በዚ ፕራይቬት ትሰደለይ እንዲ ደሎ እቲ ሽሙ ገለ ኣብኡ ክሓቶ እየ፣ ክፅሕፎ እየ። ኣብ ፀብፃብ ትኽክል ክጥዕመና መታን ማለት እዩ። ፅባሕ ክእትዎ እየ ኢሉ ደሎ፣ ፅባሕ ምስ ኣእተዎ ከዓ ክነብሎ ኢና ማለት እዩ። ታንክ ዩ። ታንክ ዩ፣ ታንክ ዩ። ኦኬ፣ ክንቅፅል ኢና ክቡራት ኣሓትና ኣሕዋትን። ኦኬ፣ ኡም ሬታል፣ ሬታል ኣለኺ ዶ ክብርቲ ሓፍትና? ኣለኺ? ሰልዋ ተዘይተጋገ። ማይክ ንዓኺ ይስማዕ ተለኹ። ኦኬ፣ ጎ ኦን፣ ኣለኺ፣ ምልክት ሂብኪ ነርካ ኣንተወይ። ኦኬ፣ ሰላም ወረሕመ مرة ثانية። ስማዕ ኣለኹ? ኦኬ፣ ኣወል መጀመርያ ናይ ሓፍተይ ጎድባይረ ፍርወይኒ ናይ ብጣዕሚ ክምስግና ደሊ፣ ክሊር ገይራቶ። እቲ ክልተ ሕቶታት ናተይ ሓንቲ ፅቡቅ ትረዲኣታ፣ ፅቡቅ መሊሳታ። ነቲ ኣካል ኣይቲ ስለ ብዛዕባ ናይ ደቂ ኣንስትዮ እዩ። ሎሚ እዚ ኣየድልየናን። I agree with ነቢያት። ኣብ ፎከስ ኣብቲ ናይ ሰሚናር ማርስ ክንገብር ኣለና። እቲ ካልእ ሕቶ ቁሩብ ብጌጋ ተረዲእዎ ከማን ሓፍተይ ጀውሀራ፣ በስ ኣየድልየናን ሕጂ ክንዛረበሉ። ኣብ ናትና ሚቲንግ ኣብ ፓልቶክ ድሕሪ ሕጂ ክኣቱ ክእል ኣብኡ ከቕርቦ ክኽእል እየ። ብዛዕባ እቲ ናይ ሰሚናር ማርች ኣጆኹን ክብለክን፣ ኣነ ከዓ ከም ሪታል ኣብዚ ኣብ ጀርመን ዘለኹ፣ all my support ክብለክን ኣጆኽን ምሳኽን ኣለኹ፣ ኣብ ጎናኽን ኣለኹ። እቲ ኩል ክእለት ናተይ ዘለኒ ምሳኽን ክኸውን እየ። ይቐንየለይ። ቻው። جوهرة، أنا حفهمك بعدين إنك أنت فهمتيني غلط، بس عشان ما نطلع من الموضوع، نتفاهم بعدين. لكم المايك. السلام ورحمة. ኦኬ፣ ታንክ ዩ። نتفاهم بعدين ድያ እታ ክስታይ፣ ክብርቲ ሓፍትና ኡም ሪታል። ከምኡ ክንገብራ እያ። ኣብ ሕቶ ክንቅፅል። ታንክ ዩ። ኦኬ። ጎብለል ኣለኻ ኣብ ላዕሊ። ገለ ሕቶ ሒዝካ ኣለኻ ዲኻ? ሓንቲ ወይ ገለ ብመልእኽቲ ዝመፀት ሕቶ ንብባ ነይረ። ጎብለል፣ ኣብ ሪጋ ኣለኻ። ከውርደካ? ኖ። ከውርደካ ማለት እዩ። ኦኬ። ኣልፍ ኣለኻ። እታ ሕቶ ክትቀርብ ድያ ተሰዲዳ ዘላ? ጎብለል፣ እታ ሕቶ ተሰደደት ብፅሑፍ። ያ፣ ክትቀርብ ተሰዲዳ ኣላ። ኦኬ፣ ደሓን ድሕሪ ኣልፍ ከቕርባ። ድሕሪ ኣልፍ ከቕርባ። ኣልፍ፣ ክቡር ሓውና እንኳዕ ደሓን መጻእካ። ማይክ ንዓኻ ክቡር ሓው። መርሓባ፣ ሰላማት ሓይሊ መንእሰይ፣ ከመይ ትውዕል? ሰላም ኣብ ዙሩም ዘለኹም ካብ ላዕሊ ታሕቲ ከመይ ቀኒኹም? ኣነስ ሕጂ ካብ ስራሕ ኣትየ ከይደቀስኩ ከለኹ እየ ክዛረብ ደልየ እሞ ነዊሓትኒ ሪጋ። ሕጂ ካብ ስራሕ ኣትየ። ኣነ ሕቶታት የብለይን። ብሽም ናይዚ ገዛ ግን ብሽም ናይ እዚ ሩም እዚ 2000 ክራውን ፈቲነዮ። ሕጂ ብቲ ናትክን ኣቢኒ እሞ ደሓን ጽባሕ ከእትወን እየ ማለት እዩ። ግን ስጋብ ዘበላ ኣይትዛረባ፣ ማለተይ ምስ ኣተወክን ደሓን ትዛረባ። ግን 2000 ክራውን ናይዚ ብሽም ናይዚ ሩም እዚ ኣለጊሰ ኣለኹ ማለት እዩ። እዚ ሩም እንታይ ኮይኑ ዘየለግሰልና ከይትብላ እሞ ካብ ካስኡ ብሽሙ 2000 ክራውን፣ ማለተይስ 200ን ገለን ዶላር ገለን ትኸውን እሞ፣ ኣጆኹም በርትዓ እየ ዝብል። ኣብ ጎንኽን ኣለና ኩሉ ሻዕ። ኣብቲ ዝመጽእ ዘሎ ተኣሽሙ ከማን ኣለና ምሳኻትክን ማለት እዩ። ኣብ ዝኾነ ሓገዛት እንድሕር ጎዲሉክን ከማን ተዛረባና ኢኽን፣ ኣብላ ኢኽን። የቐንየልና። 2000 ክራውን ጽባሕ ክኣቱ እየ ኣብ ኮንትኽን ብሽም ናይዚ ገዛ እዚ፣ ብሽም ጀማል ናስር ማለት እዩ። ብሽመይ፣ ብሽም ናይዚ ገዛ እዚ ውሰዶ። ማይክ ንዓኻ። ኦኬ፣ ሓውና ኣልፍ፣ ታንክ ዩ፣ ታንክ ዩ፣ ታንክ ዩ። ጎብለል እስከ። ኦኬ፣ ታንክ ዩ። ጎብለል ከማን ቅልጡፍ ኢኻ። ኣለኹ በል ኣለኻ ዶ? ኣለኹ በል ኣለኻ ዶ? ኣለኹ በል። ያ፣ ያ። ኣለኹ፣ ይስማዕ ኣለኹ ዶ? ይስማዕ ኣለኹ ዶ? ያ፣ ማለት ሲ በቃ ናተይ እንታይ ይበሃል እዩ። ንጽቡቕ ዝተበገሰ ሰብ በቃ ኣጆኻ ጥራሕ እዩ ክበሃል ዘለዎ። ተኽኢልካ ትሕግዞ፣ ተዘይከኣልካ ኸ ኣጆኻ በቃ። ሕጂ ኣብቲ ንኹላ ነዛ ደላይት ፍትሒ ማለት ብዛዕባ ኤርትራ ድሓስብ ሰብሲ ክንጥርንፎ ኢና እንዲ ዝበሃል ዘሎ መስለኒ። ከም ደቂ ኣንስትዮ መጠንሲ ሓላፍነትና ክንወስድ ኢና ብዛዕባ ሃገርና እንዲ ዝበሃል ዘሎ ብጣዕሚ ሰናይ ነገር እዩ። ስለዚ እቶም ኣነ እንታይ ይረኣየኒ ኣሎ ማለት እዩ፣ ክፀቕጣሎም ዘለክን ነጥብታት ብብሄር ዝተወደበ ህሉ ክኸውን እዩ። ውድባት ኣለዋ፣ ኣውራጃዊ ጥርናፈ ሒዙ ዘሎ ኣሎ፣ ህዝባዊ ምንቅስቃስ ዝብል ኣሎ፣ ሁማን ራይት ኣክቲቪስትስ ዝተፈላለዩ ኣሎ፣ ባይቶ ኣሎ። እዚኦም ኩሎም እዚኦም ንኩሉ ክትእክቦ ኣይትኽእልና፣ ግን ኣትሊስት እቶም ወከልቶም ዝበሃሉ ብምሉኦም ኣብታ እንታይ ዝበሃል ወላ እቲ ሓላፊ ዝበሃል እንተደይመፀ ናቶም ወከልቲ መፂኦም፣ ኣትሊስት ከም ሓንቲ ሃገር ኮይንኩም ክትወፁ፣ ነዚ እንተ ትሕቅናስ፣ ክንደይ ፅቡቅ ነይሩ ኮይኑ ስማዓኒ ማለት እዩ፣ ንዓይ ማለት እዩ። ብድሕሪኡ ግን ተኣኪብኩም ጥራሕ ዘይከድኩም ሲ፣ ፕሮግራም ከዓ ሓንፅፁ ማለት እዩ። ዘን ፕሮግራም እንድሕሪ ሓንፂፅኩም ሽዑ ዝኾነ ኤርትራዊ ማለት እዩ ኣብቲ ፕሮግራም ንክኣቱ ከዓ ስራሕ ትህቦ ማለት እዩ። ነቶም ዝኾነ ሰብ ስራሕ ንክወሃብ ማለት እዩ። ተኣኪብና ክንደይ ግዜ ዘይከና፣ ክንደይ ግዜ ዘይተኣከበ ሰብ። ሕጂ ተተኣኪብካ እኳ ደኣ ምስ ተኣከብናስ ካልእ ምፍንጣሕ ኢና ነምፅእ። ስለዚ ካብዚ ኣኪብካ ምፍንጣሕ፣ ተኣኪብናስ እንዳ ዓበና ንኸደሉ ንክትፈጥራ፣ እዚአን እያ እታ ናተይ ኣረኣያ። እታ ጉቦይ ከ ኣብዚ ሰላም ሃበና ኣላ መስለኒ። እታ እጃመይ ብኣ ክሰዳ እየ። ቴሌፎና ምናልባት ከመይ ገይረ ክረኽባ እየ፣ I don't know። ኣጆኽን ግን፣ ኪፕ ኦን። ፅቡቅ ነገር እዩ። ንፅቡቅ ነገር በቃ ክትድግፎ ጥራሕ እዩ ዘለካ። Thank you። ሰላም ኣሕዋት፣ ብጣዕሚ ኢና ነመስግን ክቡራት ኣሕዋት፣ የቐንየልና ኢና ንብል። እሱ እዩ እቲ ሓቂ ከዓኒ። ምክንያቱ ከምዚ ክትብሎ ዝፀናሕካ ኣለኹ በል ሓውና፣ እሱ እዩ። ምክንያቱ ንፅቡቅ ዝተበገሰ ሓደ ምሳኻ ዝንቀሳቐስ ምስ ናትካ ዕላማ ምድጋፍ ጥራሕ እዩ እቲ ናትካ ግቡእ ማለት እዩ። ስለዚ ፅቡቅ ተወፋይነት ኢኹም ትገብሩ ዘለኹም ክቡራት ኣሕዋት። ንሱ እዩ ተደጋጊፍና እንተደይ መኪትናዮ ነዚ ዝመፂና ዘሎ ዋላ ሓንቲ ንንቀሳቐስ ኣይንኽእልን ኢና። ስለዚ ጎኒ ጎኒ ከምዚ ንገብሮ ዘለና ለውጢ 2019 ፍሉይ መርኣያ ዘለዎ ኣሰራርሓ ክህሉ ብኩሉ መዳይ ማለት እዩ። ብኩሉ ብደላይ ፍትሒ ዘሎ ኣብ በቦትኡ ውድባት ድዩ ዝኾነ ሰሰናዩ እንዳተተምነና ማለት እዩ። ሓገዝኩምን ምክርኩምን ወፋያኹምን ኣይፈለየና ክቡራት ኣሕዋት። ከመስግን ጥራሕ ስለ ዝደለኹ እየ። የቐንየልና። የቐንየልና። ታንኪዩ። ክንቅፅል ኢና እሞ ክቡራት ኣሕዋት። ገስጋሲ ተዘይተጋገ ገስጋሲ ኢኻ ዘለኻ መስለኒ። ሕቶታት ኢና ግን ዘለና መዘኻኸሪ መታን ክኾነና ኣብ ሬጋ ዘለኹም እቲ ማዕዳን ለበዋን ድሓር እንተጌርናዮ ፅቡቕ ነይሩ። ናብ ሕቶታት ጌርና ነቲ ክሰፍሕ ኣለዎ ንብሎ ብዝያዳ እውን ከስፍሕኦ ሕቶ ተመራፂ ይብሎ ኣነ ናይ መደብ ሕቶ ስለ ዘይዛዘምና። ገስጋሲ ኣለኻ ዶ? ገስጋሲ ናትካ እያ ሬጋ። ገስጋሲ ገስጋሲ እንተዘየለኻ ጀርመኒ ኣለኻ? ኣለኹ ዶ ሓይሊ መንእሰይ? ኣብ ሕማቕ ቦታ እያ ዘለኹ። ኣለኻ። ጀርመኒ ኣለኻ? እወ ኣለኻ ኣለኻ። እወ ገስጋሲ ገስጋሲ ምናልባት ገስጊሱ ከይከውን ስርዓት ግደፍ ከዓሉ ገስጊሱ ከይከውን ምናልባት ፅቡቕ ምግስጋስ ግበሮ። ሕቶ እዩ ዘለና ኣነሲ። ኦኬ። ቀደምሲ ዝከረኒ ስጋ ምስ ትረሳሕ ስርዓት ዝነበርናሉ 92 ሓፋሽ ውድባት ኣብቂዒ ስጋዕ ዝብለና ሽዑ ብቲ ግዜ እቲ ማሕበር ተምሃሮ፣ ማሕበር ደቂ ኣንስትዮ በብዓይነቱ ማሕበራት ነይሩ ናይቲ ውድብ። ሽዑ ብፍላይ ኣብቲ ጀርመን ትቕመጣ፣ ሕጂ ኣነ ብጀርመን የለኹን፣ ክሓተክን እየ። ብዙሓት ማሕበራት ናይ ጀርመን ነይሮም ዝሕግዙና። ሕቶታት ኣቕሪብኩምናሉ እንዶ ናይ ሓገዝ ሕቶታት ከም በዓል DGB፣ ሓምላይ ሰልፊ እዚኣቶም ብፍላይ ምስ ኤርትራዊ ዕርክነት ስለ ዝነበሮም ሓገዞም ኩሉ ግዜ የወፍዩ ነይሮም። ገለ ሆቴል ይሕዙልካ ባዕሎም ከፍልዎ፣ ገለ ናይ ትራንስፖርቴሽን ይብሉኻ። ብዙሓት ማሕበራት በብዓይነቶም ኣለዉ እሞ ብፍላይ ኣብቲ ጀርመን ትቕመጣ ዘለኽንሲ እዞም ማሕበራት እዚኣቶም ተሓቲቶም ዶ ናይ ጀርመናውያን ማሕበራት? የቐንየለይ ክቡራት ኣሕዋት፣ ቀጽላ። ቴንክ ዩ። ተሰሚዐ ክኸውን ከዓ ተስፋ ግበር። ኦኬ፣ የቐንየልና ሕቶኻ። እዚኣ ናይ ጀርመን ስለ ዝኾነት ሪሜይ ንዓያ ትምልከት መስለኒ ብጀርመን ስለ ዘለኹ። ጽቡቕ ኣለኻ። ከምኡ ዝተፈላለየ እቲኦም ሓምላይ ፓርታይ፣ SPD ኩሎም ንሶም ይሕግዙ እንዲዮም። ዝተፈላለዩ ካልኦት እውን ኣለዉ እንዲዮም። ሕጂ ነዚኣቶም እውን ኣብ ምርካቦም ኣብ ምድላዮም ንፅዕር ኣለና ማለት እዩ። ገለገለ ሰባት ንዓኣቶም ዝረኽቡ ይተሓባበሩና፣ ኣብ ምድላዮም እውን ኣለና ማለት እዩ። ስለዚ ሕጂ ጭብጥታት ነገራት ከይረኸብካ ዝንዝን ክትብል ስለ ዘይትኽእል ግን ኣብ ዝመፅእ እንታይ ነርና፣ በዓል መን ረኺብና፣ እንታይ እዩ እቲ ጉዳይ እውን ብሰፊሑ ክንገልፆ ኢና ማለት እዩ። ተዘይኮይኑ ኣብ ሃሰስ ምባል ኢና ኩሉ ዘለና። እቲ ናይ ገዛ ምርካብ ናይ ገለ እሱኢታት ላዕልን ታሕትን ክንብል ስለ ዝፀናሕና ሕጂ ከዓ ኣብኡታት ተፀሚድና ሕጂ ስራሕ ኢልና ሒዝና ኣለና። ኣብቲ ዕድመ ድዩ ኣብቲ ሓገዛት ድዩ ኣብቲ ገለ ድዩ ዝብል ሕጂ ኢና ከምዚ ክትሪእዎ ዝቐነኹም ከዓ ኣውደ ዓመታትን ገለ በለን ስለ ዝቐነየ ውኢታት እውን ሰብ ተፀሚዱ ስለ ዝቐነየ ካብ ሕጂ ግን ናተይ ኢልና ስራሕ ኢልና ሒዝና ኣለና። ኣብ ምድላይ ኣብ ንኩሎም እውን ንፍትሽ ኣለና ማለት እዩ። ብዝኾነ ግን ንሕና መን ሓጊዝና፣ እንታይ ጌርና፣ ክንደይ የእቲና፣ እዚ ኩሉ እዚ ብፀብፃብ ብልክዕ ከምታ ንስኻትኩም ኣጆኹም ኢልኩም ተተባብዑና ዘለኹም ከምኣ ከዓ ብልክዕ እንታይ እንታይ ከም ዝገበርና ሓበሬታ ክንሕብር ኢና ኣብ ዝመፅእ እውን። ብኸምኡ ብተመሳሳሊ እዘን ኣዳለውቲ ሽማግለ እውን ኣበይ ኣበይ ከም ዝበፃሕና ኣብ ዝመፅእ ግዜ እውን ብኸምኡ መልክዕ ክንቀርብ ስለ ዝኾንና እቲ ንኸዶ ምዕባሌታት ምሳኹም ኮይንና ክንብሎ ኢና፣ ክንሪኦ ኢና ማለት እዩ። ክሳብ እዛ ሰዓታት እዚኣ ግን ንሕና ካብ ዝኾነ ይኹን ዝመፅኣ ካብ ወፃእተኛ የሎን። እንታይ ደኣ ንሕና ካብ ህዝብና ኢና ክሳብ ሕጂ ዘለና እሞ ኣብቲ ናይ ወፃእተኛ ጉዳይ እውን ከምዚ ኢልካ እስታይ ምዃን ፅቡቕ እንድዩ። ክንዘራረብ ኢና ምስኣቶም እውን ኣብ ምድላዮም እውን ሃሰው ንብል ኣለና። የቐንየልና። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ። ክንቅፅል ኢና። ገስጋሲ ኣውፅያትካ መስለኒ ኮምፒውተር ተመሊስካ ኣለኻ ኣብ ሪጋ ሪኤካ ሲ ትሰምዓ እንተለኻ ናትካ ማይክሮፎን ገስጋሲ እንተለኻ። እወ እወ እወ፣ የቐንየለይ። ወፂአ ፀኒሐ። መጀመርታ ከነመስግን። ንፈቱ ኢና ማለት እዩ። ከምዚ ዝበለ ተበግሶ ብምውሳድክን ኣዝየና ኢና ሕጉሳት። ቀጽሎ ከዓ ንብለክን ማለት እዩ። ምናልባሽ ከምቲ ዝፍለጥ እቲ ዘገድሰና ኣብዚ ግዜ እዚ ከዓ ስለ ዝኾነ ሓድነትናን ብሓንሳብ እዚ ከዓ ቃልስና ስለ ዝኾነ ማለት እዩ። ናብቲ ናብ ዓወት ዘብፅሐና ከዓ ባዕሉ እንዳሓበረና መፅእ ስለ ዘሎ እቲ ሓድነትና ከም ዝኾነ ከዓ ኩላትና ንሰማማዓሉ እዩ። ምስኡ ማዕረ ማዕሪኡ ግን ኣነ እንታይ ክሓተክን እንደሊ፣ ምናልባሽ ክሕግዘክን እዩ ወላ ክሕግዘና እዩ ኣነ ዝብሎ፣ ማዕረ ማዕረ እቲ ናይ ውድባት እቲ ዘለክን መደባት እንዳኸደሲ፣ ምናልባሽ ኣብቲ ሕብረተሰብ ግን ብፍላይ ኣብ ደቂ ኣንስትዮ ናቲ ኣደነት ባህሊ ይኹን ካልቸር ይኹን ወላ እቲ ክብርታት ናይ ሃገር እውን እንተኾነ ብኣኣ ስለ ዝሓልፍ፣ እንታይ ከም መደብ ተተሓዘ ኣሎ? ምናልባሽ ወላ ኣብ ውሽጢ ተዘይተበፅሐ ምናልባሽ ኣለዋ ናይ ደቂ ኣንስትዮ ሕጂ ብዙሕ ነገር የጋጥም እዩ። ብስደት ዝኸዳ፣ ስደት ዘለዋ፣ ብዙሕ ነገር ሕጂ ናተን ታሪክ ተፀኒዑ፣ ወይ ናይ ሞራላውን ፖለቲካውን ሓገዝ ተገይሩ፣ ዝኾነ ኣበርክቶ ተተገይሩ ምናልባሽ ነቲ ትፈጥሮ ድሓር ናይ ምጥርናፍ ናይ ውድባት ዝበሃል ዘሎ ከም ሓደ ቤዝ ይኾነክን ዶም ኮነ ይብል ኣነ ማለት እዩ፣ ንኩሉ ማለት እዩ። ስለዚ ወላ ነታ ትመፅእ ኤርትራ እውን ከም ቤዝ ኮይኑ ሲ እቲ ትገብርኦ፣ ኣብቲ ትገብርኦ ኣብ ልዕሊኡ ማለት እዩ። ኣብቲ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ፣ ወላ ኣብ ደቂ ተባዕትዮ ማለት ብፍላይ ኣብቲ ህዝቢ ኤርትራ ናቱ ኣደ ተሰማዒት፣ ሓፍቲ ተሰማዒት። ስለዚ እቲ ብኸመይ ክመሓየሽ ከም ዝኽእል፣ ኦፍ ኮርስ፣ እቲ ቀንዲ ጸላኢና ተፈሊጡ ኣሎ እንዲ፣ ግን ነቲ ዘሎ ህዝቢ፣ ነቲ ዘሎ ግዳይ ናይቲ ዓመፅ ዝኾነ እውን እንተዝጽናዕ እሞ፣ ሓደ ነቲ ንቃልስና እውን መጠንከሮ፣ ድሓር ከዓ ኣበርክቶ እንተተግበር ብዝነ ኣእምራዊ ኣስተምህሮታት ድዩ ብፖለቲካዊ ኣስተምህሮታት ድዩ ብፍላይ ከዓ፣ ስለዚ ኣብኡ ውስጥ ብኸመይ ክትነድፋ፣ ክልቲኡ ማለት እዩ፣ ብፖለቲካልን ብናይ ስነ ኣእምሮኣን ማለት እዩ። ስለዚ እዚ ከዓ ኣብቲ ናይ ባህልታት ናይ ህዝቢ ኤርትራ ኣብ ምጥንካርን ኣብ ሞራላዊ፣ ኣብ ሞራል ብፍላይ ኣብ ምዕባይን ብዙሕ ኣበርክቶ ዘለዎ ኮይኑ ይስምዓኒ። እዚ ከዓ ኩሉ ህዝቢ ስለ ዝሰማምዓሉ ሲ ኣብቲ ትገብሮ ስራሓት ሓጋዚ ኮይኑ ይስምዓኒ እሞ እንታይ ዝተወስደ ኣሎ፣ ብፍላይ ወላ ኣብ ውሽጢ ክኾን ይኽእል፣ ወላ ኣብ ደገ ኣብቲ ህዝቢ፣ ኣብቲ ብፍላይ ኣብቲ ሕጂ ግዳይ ዝኮን ዘሎ ሲ እንታይ ዝኾነ ኣስተምህሮ ወይ ዝኾነ መደባት ዝተተሓዘ ኣሎ ጎኒ ጎኒ ናይቲ ንውድባት ዝግበር ተበግሶ ማለት እዩ። የቐንየለይ። ሪምና፣ ኦኬ እሞ፣ ክቡር ሓው ገስጋሲ ብጣዕሚ የቐንየልና ንሕቶኻ። ንሕና ከም ደቂ ኣንስትዮ ከም ጥርኑፋት ስጋብ ሕጂ ጥርኑፍ ዝኾነ ማሕበር ንክንገብር ኢና ንፅዕር ዘለና። ሕጂ ጥርኑፍ ዝኾነ ማሕበር ምስ ገበርካ እዚ ትብሎ ዘለኻ ነገራት ክመፅእ ይኽእል ማለት እዩ። ንሕና ግን ሕጂ ከምታ ዝበልናያ ካብታ ዴንሃግ ካብ ንመፅእ ኣብ ዝተፈላለየ ዓድታት ከም ማሕበር ክንቀውም እሞ ካብኡ ንድሕሪት ንዝመፅእ ዘሎ ጉባኤ ክንገብር ብድሕሪኡ ኢና ንዚ ትብሎ ዘለኻ መደባት ክንገብሮ ንኽእል ማለት እዩ። ሓደ ማሕበር ምስ ቆምካ ሽዑኡ ተጣባቂ ናይ ኩሉ ናይ ውፅዕ ሕብረተሰባት፣ ናይ ውፅዕ ጓል ኣንስተይቲ ክትከውን ትኽእል ማለት እዩ። ሕጂ ግን ንሕና ኣብ ምብጋስ ስለ ዘለና እዚ ኢታት መደብ ሒዝና ኣለና ኣይ ክንብለካን ኢና። ምክንያቱ ማሕበር ክንቀውም እሞኒ ድሓር ብድሕሪኡ እቲ ዝበሃል ዘሎ ክንገብር ማለት እዩ። ብዛዕባ እቲ እዚ ንሕና ሕጂ ወሲድናዮ ዘለና ስጉምቲ ነዚ ተፈላለዩ ዘሎ ደንበ ፍትሒ ኣብ ሓደ ቦታ ኮፍ ኣቢልካ ምርድዳእን ምዝታይን እዩ ነቲ ሰሚናር ተወሲዱ ዘሎ ስጉምቲ። ካብኡ ሓሊፉ ግን ብዛዕባ ናይ ውፅዓት ደቂ ኣንስትዮ ድዩ ውፅዓት ደቂ ተባዕትዮ ዝተፈላለየ ሕብረተሰብ ኤርትራ ኣብ ወፅዓታትን ኣብቲ ሰብኣዊ ርህራሄ፣ ኣብቲ ሰብኣዊ መሰላት ገለታት ክትዛረብ እንተ ደኣ ኮንካ ግን መጀመርያ ንስኻ ከም ማሕበር ቆምካ ናትካ ሕጊ ህንፃ ሃሊካ ብሎጎ ተቐይድካ ትኸይድ እሞ ካብኡ ንድሕሪት ከዓ ነቲ ዘሎ ወፅዓታት ብሓባር ኮንካ ትሪኦ። ሕጂ ግን ኣብዛ ሰዓታት እዚኣ ንሕና ነዛ እዋናዊት ዝኾነት ሰሚናር ንክንገብር ኢና ክስታይ ኮይና ዘለና። ብዛዕባኡ ግን ኣብ ዝመፅእ ዘሎ ግዜ ተዘራሪብካ ጉባኤ ድሕሪ ምግባር ኣጀንዳታት ወሲድካ መደባት ሰሪዕካ ትኸደሉ መንገዲ ድልዱል ዝኾነ ማሕበር ንክንገብር ኢና ንፅዕር ዘለና። ካብኡ ምስ ገበርካ ኢኻ ተጣባቂ ናይ ህዝብኻን ተጣባቂ ናይ ዝኾነ ክትከውን ትኽእል። ሕጂ ግን ኣብዛ እዋን እዚኣ ግን ነዛ ሰሚናር እዚኣ ኣብ ምዕዋት ንሻባሸብ ኢና ዘለና። የቐኒየለይ። ተመሊሳትልካ ክትከውን ተስፋ ይገብር። የቐኒየለይ። ያ፣ ሓንቲ ንእሽተይ ኣብኣ ከለኹ ተወሳኸት ክህባ እምበር ኮይኑ ገሊፃት እያ ኩሉ። ክቡር ሓው፣ እዛ ትሓታ ዝፀናሕካ ፅቡቕ ሕቶ እንድዩ። ግን ከምዚ ክትብሎ ዝፀንሐት ፍሬታ ሓፍትና፣ ቀዳምነት እቲ ምጥርናፍ ሕጂ ኢና ንሕና ታተ ንብል ዘለና። መጀመርያ ዓሚ ከምዛ ዝበለታ ማለት እዩ፣ ኣብ 8 መጋቢት ኣብ ደንሃግ ዝተገበረ እዩ ነይሩ እቲ ምጥርናፍ። ኦልሬዲ ዳርጋ ዓመት ከማን ኣይገበርናን ኣለና። ስለዚ እቲ ምጥርናፋት ሕጂ እዩ ዝመፅእ ዘሎ። ካልኣይ ነገር ከዓ ከም ሓደ ሕጂ ከም ቀዳምነት ክንህቦ ዝግብኣና፣ ከም ህፁፅ መፀዋዕታ ኢልና ንሕና ንእውጀሉ ዘለና ብዛዕባ ኩነታት ህዝብናን ሃገርናን ይመስለኒ። ሕጂ መጀመርያ ከምዚ ኢሉ እንዳሃለወ እቲ ኩነታት ናይ ሃገርና ኣብዚ ንመሰል ኢልካ ምጥባቕ ማለት፣ ብፍላይ ንሕና ኣብ ኤሮጳ ዘሎ ሕብረተሰብ፣ ወላ ሓንቲ ወፅዓ ክህልዎ ኣይክእልን እዩ። ከም ማንም ዜጋ ኢና ንሕና ንነብር ዘለና። ሕጂ ቃልስና ንሕና ሕጂ ብሰዓት እዚ ነቲ ውፅዕ ህዝብና እዩ። ብፍላይ ኣብ ኣፍኮት ዘሎ ሕጂ ሃገርና ኣብ ናይ መጨረሽታ ዘላ ንዓ መጀመርያ ንምድሓን ኢደ ኢድካ ንበል እሞ ካልእ ብድሓር ዝሕተት እዩ። ተገይሩ ነይሩ ተዝኸውን ቅድምቲ ኦኬ፣ ግን ኣብኡ ኣይነበረን። ኣብቲ ምጥርናፍ ስለ ዘይነበርና ንሕና ስለ ዘይተጠርነፈት ናይ ደንበ ፍትሒ ሓንቲ ተገበረ ነገር ኣይነበረን ክሳብ ሕጂ። ሕጂ እዩ ተብተብ ንብል ዘለና ማለት እዩ። ስለዚ ቀዳምነት ክንህቦ ዝግብኣና ሕጂ እቲ ህፁፅ መፀዋዕታ ንብሎ ዘለና እውን ውድባትናን መናእሰያትናን ከመይ ጌርና ጠርኒፍና ንሕና ብሓደ ድምፂ ነድምፅ፣ ብሓደ ኢድ ኮይና ንስራሕ፣ ነዚ መፀዋዕታ ዝፅዋዓና ዘሎ ህዝብና ንዕኡ ብርኪ ኮይና ነርክቦ ንምባል እዩ እቲ ዕላማታት ናብ ሕጂ ወፂኡ ዘሎ ማለት እዩ። እዚ ቀስ ኢልካ ዝግበር ነገር እዩ። ናይ መሰል ካልእ ካልእ ነገር ሃገርና ምስ ኣውሓስና ህዝብና ኣብ ሰላም ምስ ዕለብና ኢና ንሕና ካልእ ክንሓስብ ንኽእል እየ ዝብል ኣነ ብወገነይ። ስለዚ ነዛ ሕጂ ተዋሂባትና ዘላ መፀዋዕታ ነዚ ህዝብና ንምድሓን ሕጂ ጥራሕ ማሲ ነርክቦ ንዝውፅዕ ህዝብና ከይጠፋእና ከለና። ምክንያቱ ንሕና ከም ሃገር እንድሕር ጠፊእና ፅባሕ ንግሆ ናይ መሰል ካታዕን ክነብልን ንሕና ኦልሬዲ የለናን ክንሓቀስ ቀሪብና ኢና ዘለና። ስለዚ ንዕኡ ንኸይንኸውን መጀመርያ እሞ ንቃለስ፣ ድሓር እቲ ዝመፅእ ዘሎ ከዓኒ ቀስ ኢልካ ዝሕሰበሉ እዩ እየ ዝብል ማለት እዩ ናተይ ሓሳባት። መወሰኽታ እንድሕር ሃልይክን ኮይኑ ክቡራት ኣሕዋት ማይክ ገድፈልክን እየ። ኦኬ፣ ታንክ ዩ። መወሰኽታ ኣለክን ዶ ክቡራት? መወሰኽታ እንድሕር ዘይብልክን ኣብ ሬጋ ዘሎ ክንከይድ ክንቅፅል። መወሰኽታ ተወሳኽስታይ እንተዘየለና ኣብ ራይሞክ 9። የስ፣ ንቐፅል። ኦኬ፣ እሞ መቐፀልታት ኣለክን ንመን? ኦኬ፣ ተውፃክን ተእትወክን ኣላ ኮምፒውተር፣ ንብዙሓት ሰብ ከምኡ ትገብር ኣላ። ኦኬ፣ ጎን ኣዴና ጂጂ መወሰኽታት ኣለክን ማይክ ና። ኦኬ፣ ኣብዛ እቲ ንሕና ብዙሕ እንዲና ተማሂርና ሎሚ ምሸት፣ ወላ ካብተን ሸውዓተ ነጥቢ ወላ ብዙሕ ነገር ሲ ካብዚ ገዛ እዚ ሲ ንሕና ነቲ ሓሲብናዮ ዘለና ብጣዕሚ ክሕግዘና ዝኽእል ሓሳባት ሲ ኣነ ኖት እንዳገበርኩ እያ ኣምስየ ዘለኹ። ብጣዕሚ ብዙሕ ሓንጎልና ዘስፍሕ ነገር ተማሂርና ኣለና። ካልእ እዚ ወደይ መንእሰይ ሕጂ ኣብ መወዳእታ ክሓታ ዝፀንሐ ህያው ሕቶ እያ። ህያው ሕቶ ክትምለስ ዝግብኣ ብንቕሓት እያ ክብል ዝደሊ። ንሕና እቲ ዝቐርብ ኣኼባ፣ እቲ ጥርናፈ፣ እቲ ማናፌስቶ፣ እቲ ሽማግለ፣ እቲ ተቋፃፀርቲ ገለ ድብል ነዚኦም ንመንእሰይና ድዩ፣ ንውፁዓትና ድዩ፣ ንስደተኛታትና ድዩ፣ ንዝተፈላለየ ነገር ኣብ ግምት ከእቱ እዩ እቲ ኣኼባ መስለኒ። ዝኾነ ይኹን ኣኼባ ድራፍት ከይገበረ ብዛዕባ ዘልህሉ ኩነታት ኣብ ደገን ኣብ ውሽጥን እንዳረኣየ፣ ምክንያቱ እቲ ኣካል እቲ ግዳይ ኮይኑ ዘሎ ኣብ ደገ ኣካል ናትና ከም ምዃኑ መጠን ብዙሕ ኣብቲ ገዛ ትሪት ክኸውን ዝግብኦ ክዝረበሉ ዝግብኦ ነገር ኣሎ። ምክንያቱ እዚ ናይ ግድን ናትና ኣገዳሲ ነጥቢ ኮይኑ ኣብቲ ዝወፅእ ፀብፃብና፣ ኣብቲ ዝወፅእ ማናፌስቶና፣ ኣብቲ ዝምረፅ ሽማግለና ነዚኦም ውፁዓት ድኹማት ዝበሃሉ ንዕኦም እውን ኣብ ግምት ኣእትዩ ካልእ ይትረፍሲ ወላ ኣረጋውያን እውን ክኣትዉ ይግብኦም እዩ እዚ። ስለዚ ኣነ ዝመስለኒ እቲ ኣኼባ ሰፊሕ ኣኼባ ክኸውን እዩ እሞ ምናልባሽ ደጊምና ንተኣከብ ክበሃል ይከኣል ይኸውን እየ ዝብል። ካልእ ከምቲ ሓውና ዝሓተቶ ዓንተወይ ከማን ንሕና ኩሉ ወላ ብወከልቱ ወላ ብብዝሑ ወላ ብገለ ክመፅእ እንታይ ሽሙ ንገብር ኣለና ማለት እዩ። ንፅዋዕ ኣለና፣ ፅቕጠት እውን ንገብር ኣለና። ወተስፋ ኢና ንገብር ካብ ህዝብና ካብቲ ሕጂ ቆቁሩብ ቆቁሩብ እዚ ኩሉ ገንዘብን እኽለ ማይን ተሪፉ ብኣዕጋቢ ቁፅሪ ክስራሕ ዘይፀንሐ ካብኡ ፍልይ ከብለና ዝኽእል ኣዴታት የሕዋት ኣንስቲ ስለ ዝኾንና ዝሓሸ ክኸውን እዩ ዝብል እምነት ኣለና። ንዓኹም ሒዝና፣ ነዚ ገዛ ሒዝና፣ ንበዓል ዶክተር ሒዝና ምኽርታትኩም ኣይፈለየና። ንሕና ፐርፌክት ኣይኮንናን። ንሕና ንገዛእ ርእስና ሲ ዋላ ኣብ ብዙሕ ኣኼባታት ንሳተፍ፣ ዋላ እውን ንኡስ ምምራሕ ንመርሕ ነርና ንኹን እምበር ኣይጎድለናን ማለት ኣየስምዕን እዩ። እቲ ጉዳይ ከቢድ እዩ፣ ብጣዕሚ ከቢድ ጉዳይ ኢና ኣቲና ዘለና ብኩሉ ሸነኻቱ። እዚ ምኽሪ ናይዚ ገዛ እዚ ብጣዕሚ እዩ ንዓና ክሕንነና ኣምስዩ፣ ከምህረና ኣምስዩ ምሳና ኮይኑ ሰሪሑ እዩ እዚ ገዛ ሎሚ ምሸት። ተስፋ ከዓ ገብር ንሕና እቲ ኮንሰፕት ምስ ወዳእና፣ እቲ ፅሑፋት ምስ ወዳእና፣ ድራፍት ምስ ገበርና እውን ተመሊስና ነዚ ገዛ ክንሕብሮ ኢና እሞ ነዚ መንእሰይ ወደይ ንዓኻትኩም ንውፁዓት ከርተት ዝብሉ ዘለዉ ንዕኦም ከይዘከረ ክሓልፍ ኣይኮነን። ሴሚናር ፍራንክፎርት 2019 ወየቐንየለይ። ኦኬ፣ ታንክ ዩ። ስማዕ ኣለኹ ዶ? ታንክ ዩ ኣዴና ጂል፣ ጂጂ፣ ጂጂ። ኦኬ፣ ኣብ ሪጋ ራይሞክ 9 ኔራ፣ ኣይ ቲንክ ተዘይተጋገ። ስማዕ ኣለኹ ዶ? ራይሞክ 9 ኣብ ሪጋ ኔራ። ኣብ ሪጋ ኔራ ራይሞክ። ሕቶ ዶ ናይ መጠረሽታ ሕቶ ዘለዎ ሰብ እንተሎም ኣደልከት። ሕቶ ነቢያት 21። ሕቶ ኣለክ ዶ ክብርቲ ሓፍትና ነቢያት? ሕቶ እንተዘየሎ ሕቶ ቅድም መደብ ናይ ሕቶ ክንዛዝሞ ዶ? ኖ። ኦኬ፣ ኣነ ሕቶ ኣላትኒ። ኣነ ሕቶ ኣላትኒ ክቡራት ኣሕዋት። ዓንተ ወይ እውን ኣልዒለያ ነይረ እንደ መመላእታ እያ። ነታ ዓንተ ወይ ኣልዒለያ ነበርኩ ሲ መመላእታ ናታ እያ። ሕጂ እውን ስቲል እቲ ናይ ወርሒ 6 ኣድላይነቱ መሰረት ክስታይ ዝገበረ ስለ ዝኾነ ነታ ናይ መጋቢት ዕለት 8 መዓልቲ ደቂ ኣንስትዮ ንዝያዳ ፕሮሞት ንምግባር ነቲ ናይ ወርሒ 6 ኣብ ዘለኽንኦ ሃገራት እንተትገብርኦ ኣይምበለፀን ነይሩ ዶ? ምክንያቱ ሞር ደቂ ኣንስትዮ ኢንቮልቭ ክኾና እቲ ወርክሾፓት ብደረጃ ደደለኽንኦ ሃገራት ነዚ ዕለት 8 ናይ መጋቢት ደቂ ኣንስትዮ መዓልቲ ደቂ ኣንስትዮ ኣብዒልክን ንዕኡ ከዓ ሞቢላይዝ ጌርክን ናብቲ ናይ ወርሒ 6 ዝድለ ዘሎ ጉዕዞ ብዝያዳ ሓጋዚ ዶ ኣይምኾነን? ካብ ሰሚናር ክስታይ ምግባር እዚኣ እስከ ከመይ ትሪኣ? ጎኦን ኣሕዋትና። ኦኬ። ሃይለ መንእሰይ፣ ንሕና ሲ ካብ መሰረቱ ከምኡ እንዲ ነይሩ እቲ መደብና። ካብ ዴንማርክ ክንወፅእ ከለና ከማን እኮ ኣብ ዓድና ዝመፅእ ዘሎ 8 መጋቢት ኣብ ዓድና ከነብዕሎ እሞ ሽዑ ብድሕሪኡ ዘሎ ጉባኤ ክንገብር እዩ። ኣብሪህና ኢና ከማን ዓንተወይ። ግን እዚ ህፁፅ ዝኾነ እዋናዊ ግዜ ከዓ መፂና ኣብዚ ዝተኸሰተ ናብ ሃገርና። ሕጂ ካብ ኩላትና ንሕና 8 መጋቢት ኣብ ዓድና ኮይንና ክስታይ ንገብሮ ሲ ንሕና ሓደ ነገር ክንገብር ንብቃ፣ ሓደ ነገር ክንገብር ኣለና ዝብል ካብ ሕልናኻ ተበጊሱ ስታይ ገይርና ማለት እዩ። ስለዚ እዛ 8 መጋቢት ንሕና ን8 መጋቢት ኢልና ከማን ኣይኮንናን ካብ መሰረቱ ስታይ ኣቢልናዮ፣ ግን ኣጋጣሚ ኮይኑ ገዛ ስለ ዝረኸበ ንሽዑ ብድሕሪኡን ቅድሚኡን ዘሎ ግዜያት ገዛ ስለ ዘየበለ ገዛ ስለ ዝተረኽበ ንሽዓ እሞ ጥዒምልና ሓዳፊቱ ብኤሮጳ ደረጃ ኩላትና እውን ኣብዚ ኮይንና ከምቲ ናይ ዝሓለፈ ዓመታት እውን ነብዕሎ ተባሂሉ እታ 8 መጋቢት ኣይክትድፈንን እያ። ንሕና ከምታ ጀውሃራ ኣብሪሃታ ነይራ 8 መጋቢት ዕላዊት ኮይና፣ ምክንያቱ መዓልቲ ደቂ ኣንስትዮን ታሪክናን ስለ ዝኾነ ንዓኣ ብክብሪ ክንብዕላ ኢና ሸዓኣ እታ መዓልቲ እቲኣ ማለት እዩ። ካብኡ ከዓኒ እቲ ሰሚናራት ክኸይድ እዩ። ምክንያቱ እቲ ኣብ ሙሉእ ዘሎ ኤሮጳ ደቂ ኣንስትዮ ኣብ ሓባር ኮይንና ኣብ ዝመፅእ ዘሎ ሰሚናር ንዕኡ ጎስጓሳት ጌርና ኣብዚ ንክንውዕለሉ ንኽእል ኣገባባት ኢና ክስታይ ኣቢልና እምበር ከምኡ ተባሂሉ ነይሩ እዩ። ግን እዚ እዋናዊ ግዜ ምስ መፀ ግን እሞ ንሕናስ ካብ ስቕ ኢልካ 8 መጋቢት ኢልና በቦታና ስታይ ንገብር፣ እዚ ገዛ ካብ ተረኽበ ከዓ ሸዓ ንግበራ ተባሂሉ እምበር ኤክስትራ ንዑ ስታይ ንምባል ኢሉ ይኮነን ተገይሩ። እንታይ ደኣ እቲ ገዛ እቲ ኩነታት ከዓ ዘየብል ስለ ዝኾነ ላዕልን ታሕትን ዘብል ኩነታት ኣይኮነን ዘለናዮ ግዜ። ወሸለ ከምኡ ጌርናስ ተዓዊትና ወሸለ እዚ ኩሉ ንገብሮ ዘለና እዚ ኩሉ ንሓስቦ ዘለና ፍጻሜታት ተፈጺምልናስ ጽቡቕ ነይሩ እቲ ንሕና ንደልዮ እንተዝፍጸም ማለት እዩ። ስለዚ ብከምኣ ክትርዳኣ ተስፋ ንገብር ሓይሊ መንእሰይ። ምክንያቱ ኣብዚሕኻዮ ኣለኻ ሕቶታት። ንሕና ስታይካ ኢና ንደሊ ዘለና። ንሕና ሕጂ ሓገዝካ ንደሊ። ከምቲ ትሓተና ዘለኻ ብልክዑ ከዓኒ ጎስጓስ ክትገብረልና ከዓ ንደልየካ ኣለና ማለት እዩ። ከምታ ትሓተ ዘለኻ ሕቶ ንላዕሊ ኣብ ኩሉ ኣብዚ ናይ ሕጂ ሰሚናር ድዩ ኣብ ዝመፅእ ዘሎ ወርሒ 6 እውን ከተድዩና ስለ ዝኾንኩም ኣብ ከምኡ ጎስጓሳት ክትገብሩልና እሞ ነዚ ዝመፅእ ዘሎ ከዓ ዕዉት ዝኾነ ሰሚናር ዕዉት ጉባኤ እቲ ጉባኤና እንድዩ ብጣዕሚ ዘገድስ ዘሎ። ንሱ ከዓ የገድሰና እዩ። ንሕና ከም ደቂ ኣንስትዮ እቲ ጉባኤና ብጣዕሚ እዩ ዘገድሰና። ብጣዕሚ ከዓ ንዑ ኢና ንሰርሓሉ። ለይትን መዓልትን ዝፀዓርናሉ፣ ዓመታት ዘበልናሉ፣ ዓመታት ላል ዝበሉ ብሓድነት ክንወፅእ እሞ ከዓ ነቲ ዝነበረ ፍልልያትና ወጊድና ነቲ ዝነበረ ኩነታትና ኣሊና ኣብ ሓደ ኣብቲ ዝነበረ ናይ ዴንሃግ ኮፍ ኢልና ተራዳዲእና ናይ 3 መዓልቲ ዝኸውን ሰሚናራት ጌርና ንዑ ኢታት ኣፃቢብና እኳ ኢና ሕጂ ንካልኦት ከነፃብ ንብል ዘለና። ምክንያቱ ንሕና እቲ ዝነበረና ፍልልያት ባና ቀሚጥና ብድሕሪ ሕጂ ኣብዛ እዋን እዚኣ ግን ከም ደቂ ኣንስትዮ ተጠርኒፍና ሓደ ነገር ክንገብር ንብቃዕ ተባሂሉ ለይትን መዓልትን ኣብ ፓልቶጋት እንዳበልካ ብቐሊል ዝተራእየ ከማን ኣይኮነን፣ ብቐሊል ኣይኮነን መፂኡ እዚ ሓድነት እዚ። ንሕና ለይትን መዓልትን ካብቲ ነጥፍኦ ዝነበርና ኣብቲ ውድባትና ኣብዚ ናይ ደቂ ኣንስትዮ ዘጥፋእናዮ ግዜታት በዝሕ። ለይትን መዓልትን ተራዳዲእና ከዓ ኣብ ሓደ በፂሕና እተን ክንረዳዳእ ዘይንኽእል እሞ ከዓ እዚኦም ኣባላት ክስቶ እንድዮን እዚአን ሲቪክ እንድዮን እዚአን ገለ እንድዮን ዝበሃላ ዝነበራ ደቂ ኣንስትዮ ጥሒስና ነዚ ኩሉ ጠሓሒስና ኢና ንሕና ብሓድነት ክንወፅእ እሞ ከዓ ኣብ ዓድና ከዓ ማሕበራት ጌርና ነዚ ማሕበራት እዚ ኣደንፊዕና ከዓ ንዝመፅእ ዘሎ ግዜ ጉባኤ ጌርና ከዓ ብዝለዓለ ደረጃ ክንወዳደረኩም ምእትን ኣብቲ ውድድር ናይ ክስታያት እውን ክንመፅእ ሓያላት ዝኾና ደቂ ኣንስትዮ ኣለዋና። ስለዚ ንዕኡ ስታይ ዘበልና ኣይኮናን። ንዕኡ እሞ ከዓ ኣብ ቦትኡ ኣሎ። ምክንያቱ ንሕና ካብ ሓበር ምስ ቆምና ጥራሕ ኢና ከዓኒ ንኻልእ ኣደራዕ ክንከውን ዘይንኽእል። ናይ ገዛእ ነብስና ብነብስና ተኣማመንነት ዘለዎ ማሕበር ድልዱል ዝኾነ መሰቆምና ብድሕሪኡ ከዓኒ እቲ ዝግበር ኩሉ ክንገብር ምዃንና ኢና ስታይ ንገብር። ስለዚ ተመሊሳትልካ ክትከውን ሓይሊ መንእሰይ ተስፋ ይገብር። ሰሰናይ ንዓኹም። ብጣዕሚ ፅቡቕ ኣምሲና። ግን ኣብ መጨረሽታ ሓንቲ ክስታይ ኣላትና፣ ኣነ እውን ግጥሚ ኣላትኒ ብግጥሚ ስለ ዝደለኹ እንድሕር ርእይቶን ሕቶን ዘየለ ብግጥሚ ክዛዝማ እየ። ሕጂ ግን ማይክ ገድፈልካ ኣለኹ። የቐንየልና ግን እቲ ኩሉ ትገብሩልና ዘለኹም። ታንክ ዩ፣ ታንክ ዩ ክብርቲ ሓፍትና ፍረወይኒ። ኣይ ቲንክ እንተዘይተጋጌ እስከ ክልተ ሕቶ ኣለዋ ኾና። ነቢያት ሕቶ ኣይኮነትን ኢላ። ሃገረይ 15 ን ዩኒቲ ዶቶረ ሕቶ ድየን ሕትኩም ክቡራት ኣሕዋት ክልቴኹም ሕቶ እንተዘይብልኩም እቲ መደብ ናይ ሕቶ ዛዚምና ኣብ ናይ ርእይቶን ለበዋን ቅድሚ ምስጋርና ነጋይሽና ዕድል ክንቦም መታን። እወ፣ ሕቶ ኣለካ ሃገረይ 15። ኦኬ፣ ጎ ኦን። የስ፣ የስ። ኦ፣ ዶክተር ከማን። ኦኬ። ላስት ክልተ ሕቶታት ዕድል ክንቅበል ኢና ማለት እዩ። ሓውና ሃገረይ 15 ኣለኻ? ብድሕሪኻ ዶክተር። ጎ ኦን። ኣለኹ ዶ? እስኪ ኣለኹ ዶ ምልክት ገብረለይ እስኪ። ኦኬ፣ የቐንየለይ። የቐንየለይ ሓይል መንእሰይ፣ ሕድሪ ጀጋኑና። ሕጂ እኳ ኣትየ ዳርጋ መወዳእታ የርኪባ እዛ ጉዳይ። ክቡራት ዕዱማትና ደቂ ኣንስትዮ ከዓ እንኳዕ ደሓን መጻኽን፣ እንኳዕ ሰማዕና። ሕራይ፣ ኣነስ እንታይ ክብል ደልየ፣ ኣብዛ ዝወር ዘረ ጽንሐት ናይ ሎሚ ምሸት መደባት ብጣዕሚ ኣነ ካብቲ ዝደልዮ ብመትከል ክህሉ ኣለዎ፣ ጀንደር እዚ ክዕወት ኣለዎ። ምስ ተዘይተዓዊቱ፣ ህልውኑ እንተዘይረጋጊጹ፣ ህልውና ናይ ሃገር እዚ ክረጋገጽ ኣይክእልን ዝብል መትከላዊ ኣረኣእያ ዘለኒ። ንሱ ዘይምህላው ወይ ነቲ ዝተቃለሶ ዘመዝገበ ዓወታትን ዘይምውሓሱ ናይ ጀንደር እዚ ሃገራዊ ፍሽለትን ወይ ውድቀትን ኣጋጢምና እዩ ደረጃ ሃገር። ሕጂ እንታይ ክብል ደልየ፣ ሓደ፣ ኣብ ኣካይዳ ናይዚ ማሕበር እዚ ወይ ናይ ጀንደር እዚ ናይ ደቂ ኣንስትዮ፣ ሃማደ፣ ክሪኦ ከለኹ ኣነ፣ ካብ ድሕሪ ናጽነት ድሕሪ 91 መጠን ተቃለሰሉን ዝኸፈሎ መስዋእትን፣ ከቢድ ተጋድሎ ዘሕለፎ፣ ድሕሪ ናጽነት ኣብ ምዕቃቡ ፈሽሉ እየ ዝብል። ምስቲ ስርዓት ኣብ ሃገርና ዘሎ ክወዳደር ዝኽእል ብቕዓት ፖለቲካዊ ህላውኑ ስለ ዘይረጋገጸ ከዓ ጉዳይ ህዝብን ሃገርን እውን ኣብ ሓደጋ ወዲቑ እዩ ማለት እዩ። ቀዳምነት ከዓ እቲ ግዳይ ዝኾነ ወይ ግዳይ ዝኾነት ከዓ ኣዲያ፣ ኤርትራዊት ኣዲያ ማለት እዩ። ስለዚ ኣብ ኣካይዳ ድሒሩ እውን ዘሎ ኩነታት ተሪእና ተኮይና፣ ከምቲ ስርዓት ኣብ ሃገርና ዘሎ ወይ ስርዓት ህግደፍ ንመጋበርያ ዕላማታቱ፣ ፖለቲካዊ ረብሓታቱ ዝገብሮ ኣካይዳ እናተሓሓዛ ናብ ሃማደ ኤርትራዊት ጓል ኣንስተይቲ ኣብ ደገ ወይ ኣብ ደንበ ተቃውሞ ክሪኦ ከለኹ ክሳብ ሕጂ ካብ ብዘይፍለ ኣገባብ ኣካይዳ እዩ። እንታይ ማለት እዩ? ኣነ፣ ኪነው ጎይላን 8 መጋቢት ተባሂሉ ነታ መዓልቲ ምኽባርን ዝጽንበል ብጎይላን ብዳንኬራ እንተዘይኮይኑ፣ እዚ ትማሊ ዝኸፈሎ መሪር ተጋድሎ ወይ ዘሕለፎ ድርብ ወፅዓ፣ ኣንጻር ድርብ ወፅዓ ዘሕለፎ ሓያል መኸተ ዝኸፈሎ ረዚን መስዋእትን መውጋእትን፣ ኣብ ምንታይ ፈሽሉ? ስለምንታይ ፈሽልና? ስለምንታይ ከ ንተቐለሰሉ ክብርታት ዘይተዋሕሰን ዘይተዓቀበን ዝብል ጉዳይ ክግምግም ኣነ ክሳብ ማለት እዩ። ስለዚ ሕጂ እውን እዚ ምትእኻብ እዚ ምውዳብ ናይ ደቂ ኣንስትዮ ኣነ ብመትከል ካብቲ ክህሉ ኣለዎ፣ ክመፅእ ኣለዎ ንቅድሚት፣ እንተዘይሃልዩ እውን ክንህሉ ንኽእል ኢና፣ ክንዕወት እውን ኣይንኽእል ኢና ዝብል መትከላዊ ረኣይ ዘለኒ። ግን ሕጂ ኸ እንታይ ክገብር? ነዚ ጉዳይ እዚ ክግምግም እንተዘይክኢሉ ክዕወት ትኽእል ክንፅበ ዲና? ኣብ ኣካይድኡስ እንታይ ገምጊሙ ዘሎ? ሕጂ እዚ ዘሎ ምውዳብ እንታይ ክርኢ? እንታይ ኢና ክንፅበ ካብዚ ውዳብ? ሕሉፍ ኩነታቱ ክግም እንተዘይክኢሉ ኣነ፣ ሕጂ እውን ምጥርናፍ ይዕበይ ይንኣስ ተጠራኒፉ ከምፆ ዝኽእል ለውጢ ጉዳይ የለን በሃላ እየ። ክህሉ እንተ ደኣ ኮይኑ ንሕሉፍ ታሪኹ ክግምግም ክኽእል እዩ። ነቶም ኣብ ጉዕዞ ክዕንቅፎ ዝፀንሑ ወይ ዝኸፈሎ ረዚን ዋጋ ክርኢ ድዩ? እቲ ረዚን ዋጋ ኣብ ሓደጋ ዘውድቖ ቀንዲ ነገራት ክቡር ሓውና ሃገረይ 15 ሕቶ ዲኻ ተቕርብ ዘለኻ ወይስ ገምጋም? ሕቶይ፣ ሕቶይ፣ ሓይል መንሰይ። ኦኬ፣ ሕቶታት ስለዚ ነቶም ዝፈሸለሎም ወይ ኣብ ሓደጋ ዘውደቑ ኩነታት ክርኢ ድዩ ሕጂ ክግምግም ድዩ ንዑስ ዶስ፣ ከምቶም ዝሓለፉ እዩ? እዚ ሕጂ ንፅበዮ ዘለና ሰሚናራትን መደባትን ምጥርናፍን ከመይ ክኸውን? እንታይ ክርኢ እዚ ሕጂ ዝግበር ዘሎ ምውድዳብ እየ ክብል ደልየ። የቐንየለይ። ኦኬ፣ መቸም፣ ከቢድ ሕቶ እንድዩ። ከቢድ ሕቶ እዩ። እዚ ከዓ ንኩላህና ዝምልከት ሕቶ እዩ። ንዓና ነዘን ኣዳለውቲ ሰሚናር ጥራሕ ዘይኮነ፣ እዚ፣ ንብምሉእ ደንበ ፍትሒ ዝምልከት ሕቶ እዩ። እሲ ከዓ ንዓና እኮ ኣሳቒና ዘሎ። ምክንያቱስ እዚ ክምለስ ዝኽእል እንተ ደኣ ኮይኑ ሲ ኩላትና ኣብኡ ከለና ፈሊጥና ኣለና ማለት እዩ። ስለዚ ንዑና ከዓ ንሕና ንቃለሶ ዘለና ብሓባር ኮንካ እንድሕር ሽግርካ ክትፈትሕ ዘይትኽእል ኮንካ ረብሓ ናይ ህዝቢ ኤርትራ ኣይኮነን ዘድልየካ፣ ረብሓ ስልጣን እዩ ዘድልየካ ማለት እዩ። ስለዚ እቲ ትገብሮ ምንቅስቃሳት ከዓ ህዝቢ የለልዮ፣ ህዝቢ መሰለለዮ። ኤናይ ውድብ እዩ፣ ኤናይ ሰልፊ እዩ፣ ኤናይ ሲቪክ እዩ፣ ኤናይ እዩ ነዚ ሓድነት እዚ ዘይደሊ ደሎ ከዓ ኣብ ህዝቢ ኢኻ ተቃልዖ። ብድሕሪኡ ህዝቢ ከዓ ተራ ናቱ ይፃወት። ምክንያቱ ንሕና ሙሉእ ህይወትና ተቃሊስና፣ ሙሉእ ህይወትና ከዓ ኣብ ሸንኮለል ፀኒሕና። ሕጂ ግን እዚ ሸንኮለል እዚ ይኣክል እሞ ንሕና ብሓደ ኮይንና እሂን ምሂን ንበሃል ዝብል ቴማታት ክመፅእ እንከሎ ናይ ብሓቂ ኣዎንታዊ ስለ ዝኾነ ነዚ ጉዳይ እዚ ከዓ ብሓባር ኮንካ ክትሪኦ እሞ እቲ ጉዕዞ ዝኸይድ ከዓ ንዓኻ ዘርብሓካ ክኸውን ኢኻ ትቃለሰሉ። ስለዚ ንሕና እዚ ወሲድናዮ ዘለና ስጉምቲ እውን ነዝን ወዲ ዝን ኣፃቢቡ ሲ ሕድገታት ክገድፍ፣ ሕድገታት እንድሕር ዘይትገድፍ ኮንካ ሙሉእ ህይወትካ ኣብቲ ዝነበርካዮ ታሪክ ሸንኮለል ኢኻ ትነብር። እሞ ሕድገታት ገዲፍና ብፍቅሪን ስኒነትን እንድሕር ዘይከድና ነዚ ዝመፅእ ዘሎ ሃገር ንምድሓን ዘይኮነስ ንዓኻ ንስልጣንካ ንምቅድዳም እንተ ደኣ ኮይኑ ዋላ ሓንቲ ትርጉም ዘለዎ ኮይኑ ከማን ኣይስማዓካን ማለት እዩ። ስለዚ ንሕና ብዝተኻእለና መጠን ከም ደቂ ኣንስትዮ ነዚ ጉዳይ እዚ ኣወሃሂድና፣ ነዚ ጉዳይ እዚ ጠርኒፍና በቲ ንዓና ዝመስለና መልክዕ ኣቕሪብና ንህዝቢ ጠርኒፍና ክንኣሊ ሓላፍነትና ስለ ዝኾነ እዚ ከዓ ሕልናኻ ናይ ሕልና ጉዳይ እዩ። ሕልና እንተ ደኣ ኣልይዎ ሰብ ኣብ ሓደ ተጠርኒፉ ፍልልያቱ ወጊዱ ክቃለስ እዩ። ሕልና እንተዘይብሉ ከዓ ኣብቲ ዝነበሮ ሸንኮለል ክነብር እዩ። እዚኣ ከዓ ናይ ኩላትና ቃልሲ እያ ተድሊ፣ ኩላትና ከዓ በርቲዕና ክንቃለሰላ ኣለና እየ ዝብል። ተመሊሳትልካ ክትከውን ተስፋ ገብር። ምክንያቱ ናይ ኩላትና ሕቶ ስለ ዝኾነት ኣብ ኩሉ ህዝቢ ኤርትራ ሸንኮለል ትብል ዘላ ሕቶ እያ እዛ ሕቶ እዚኣ ክቡር ሓው። ስለዚ ተመሊሳትልካ ክትከውን ተስፋ ገብር። ተወሳኺ ተልዩ ዋሪምና ከዓ ገድፈላ ንዓ ማለት እዩ። ማይክ ፍሪ። ያ ናይ ፍሬታ መሊስክዮ እንዲኺ ግን ፅቡቅ ኣሎ። ምክንያቱ ከምዚ ክትብልዮ ዝፀናሕኪ እዚ ሕቶ ናይ ኩሉ ናይ ተቃላሳይ ንህዝቡ ዝሓልን ብህዝቡ ዝሓስብን ሰብ እዩ እዚ ክገብሮ ዝግባእ። ምክንያቱ ንሕና ዋላ ከም ሓላፍነት ንውሰዶ ነዚ ተበግሶ እዚ እምበር ናይ ኩላህና ተፀንባርነት ዘድሊ እዩ። እዚ ተበግሶ እንድሕር ዘይሃልይዎ ኮይኑ ሰብ ኣብ መዓላ እውን ከውዕል ኣይክእልን እዩ። ስለዚ እዚ ናይ ኩላህና ተበግሶ እዩ። እዚ መፀዋዕታ እዚ ኩላህና ሰሚዕና ክንሳተፎ ኣለና እሞኒ ኣብኡ ንሪኦ ማለት እዩ። ምክንያቱ እዚ ናይ መጀመርያ መፈለምታና ናህና ናይ መጀመርያ ስራሕና ምብርታዕን ተሳትፎን ኢና ንደሊ ዘለና ልዕሊ ኩሉ፣ ምክንያቱ እቲ ዕዉት ክኾነልና ስራሕ። ካልኣይ ነገር እዚ ብዛዕባ ናይ 8 መጋቢት ገለ ኢልካ ከም ሕቶ ኣቕሪብካዮ ዝነበርካ ክቡር ሓው፣ 8 መጋቢት ዋላ እዚ መዓልትና ደቂ ኣንስትዮ ይኹን ንሕና ብፍላይ ኣብ ደገ ዘለና ደቂ ኣንስትዮ ከም ከባቢ ኢና ንኸዶ ዘለና። እዚ ዓለም ለኻዊ እዩ። ኣብዛ ዘለኹ ሃገር ንኣብነት ደቂ እዛ ዓዲ ደቂ ኖርወይ የብዕልኦ እየን። ምስኣተን ከዓ ንሕና ነብዕሎ ማለት እዩ። ምክንያቱ ንሳተን ፃማ ረኺበናሉ እየን። ተብዓልኦ ይግብአን እዩ፣ መዓልተን እዩ። ንሕና ኤርትራውያን ደቂ ኣንስትዮ ግን እንታይ ስለ ዝረኸብና ኢና እሞ በዛ 8 መጋቢት ከነብዕል? ወላ ሓንቲ ሲ ነብዕለሉ ኣብነት ኣይክህሉን እዩ፣ ካብ ነብሰይ ጀሚሮ ማለት እዩ። ኣሮ ኸማን ጓል ኣንስተይቲ ተደፈነትሉ ሃገር ዘለና ሃገር ስኒ ኣነ 8 መጋቢት ዓለም ኣኽቢራቶ ኢለ ክኽብር፣ ምክንያቱ መሰለይ ኣይተሓለወለይን። ዝኾነ ነገር ከም ጓል ኣንስተይቲ ኣብ ዓለም ዘላ ዝረኸብክዎ ኣይኮንኩን ኣነ። ስለዚ ወላ ሓንቲ ብኡ እዚ ስለ ከባቢና ስለ ዝፀልወና ኢና ንሕና ክንገብሮ ስለ ዘለና ኢና ንገብሮ ዘለና መስለኒ እምበር ከም ኤርትራውያን ደቂ ኣንስትዮ 8 መጋቢት መፂኣትና ኢልና ከበሮ ኣልዒልና ንጨፍረሉን ንሕጎሰሉን ኣይክህልወናን እዩ። ብፍላይ ከም ኣብ ደንበ ፍትሒ ዘለዋ ደቂ ኣንስትዮ ብ8 መጋቢት ከባቢኻ ስለ ዝፀልወካ ትገብሮ ማለት እዩ። ስለዚ እዚ ብጣዕሚ ስለ ዘለና ኣብቲ ከባቢ ኢና ነብዕሎ ዘለና እምበር በንፃሩ ከማን ፀሊም ተኸዲንና ምውዓልና ነርና እየ ዝብል ኣነ። ክቡራት ኣሕዋት፣ ማይክ ፍሪ። ኦኬ፣ ክንቅፅል ክቡራት ኣሕዋት። ሓድነትና ተመሊስኪ ዶ? ሓድነትና ኣለኺ ዶ? ወይ ጎብለል? ክቡራት ኣጋይሽና፣ ሎማዓንቲ ደሓን ክልተ ስለ ዝኾና ዝያዳ ብዙሕ ሰዓታት ኢና ሒዝናየን። ሪጋ ከዓ ይርኢ ኣለኹ እንዲ ሕቶታት ክህሉ እውን ስለ ዝኽእል ቁሩብ ዕረፍቲ ክንበን ኣጋይሽና ገለ ናይ 5፣ 6፣ 7 ደቂቕ። ሶሪ፣ ጎብለል ኣለኻ ዶ? ክልተ ስለ ዝኾና። ኣድሚን ሓወይ፣ ዕሬታ እንዳሓተትኩ። ዕድል ዶ ክትበኒ? እወ፣ ዕድል ክበኪ ሪና። ኣንተ ወይ ክስታይ ሬድ ነይሩ ክመስለኒ ኣብ ሪጋ ስለ ዘይነበርኪ። ጎን።